ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሪ ዓርቢ በዚ ሰዓት ዝፍኖ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ዕዱም ኣለኒ። ዕዱመይ ዓብዱራሕማን ኣቡ ሃሽም ካብ ዓዲ እንግሊዝ እዩ። እንዘራረበሉ ዛዕባ ድማ ኣብዚ ክልተ ሰሙን ዝኸውን ናይ ብሪጣንያ መራሒ ኣፍሪቃውያን ስደተኛታት ብሓፈሽኡ፣ ኣፍሪቃውያን ከዓ ማለት እዩ ብፍላይ ናብ ሩዋንዳ ንምምላስ ወይ ከዓ ጉዳዮም ኣብ ሩዋንዳ ኮይኖም ክከታተሉ ሓሳብን መደብን ከም ዘለዎ፣ ምስ ናይ ሩዋንዳ መራሒ እውን ከም ዝተዘራረበ፣ ናብ ተግባር ክኸይድ ምዃኑ እውን ማዕከናት ዜና ይገልጻ ኣለዋ። ነዚ ዝምልከት ወግዒ ክነካይድ ኢና። ቃለ መጠይቕ ኣይኮነን፣ ወግዒ እዩ። ስለዚ ዕድመ ኣኽቢርካ ስለ ዝመጻእካ ኣመስግነካ። ኣብ ናይ ግዜ ረመዳን ምዃኑ እውን ተወሳኺ ድኻም ጻዕሪ ኣለዎ። ሶ ከመይ ኣሎ ረመዳን መጀመርታ፣ እንደገና ከዓ ናብቲ ዕላልና ክንኣቱ ምስ ምስጋና። ሰላም ሽሻይ፣ ንኩሎም ተኸታተልቲ ፕሮግራምካን የቐንየለይ እንዳበልኩ፣ ረመዳን ጽቡቕ ኣሎ። ኣብዚ ቅንያት ኢንፋክት ሰለስተ በዓላት እዩ ዘሎ፣ ናይ እስልምና፣ ክርስትና፣ ኣይሁድ፣ ሰለስቲኡ ብሓደ ኢና ኣብዒልናዮ። ማለት ጾም ናይ ረመዳን፣ ከምኡ ናይ ስቕለት፣ ናይ ዓርቢ ስቕለት፣ ኢስተር፣ ነቶም ፕሮቴስታንትን ካቶሊክን ዝሓለፈ ሰሙን ነይሩ። ንኣሕዋትና ኦርቶዶክስ ተዋህዶ ከዓ ጽባሕ እዩ፣ ጽባሕ ዓርቢ ስቕለት። ስለዚ ንኩላትኩም ኣመንቲ ክርስትናን ኣይሁድን እስልምናን እንኳዕ ነዚ ኣብቅዓና፣ ርሑስ በዓላት ከዓ ይግበረልና ይብል ንኩላህና ማለት እዩ። ስለዚ ብሓፈሽኡ እቲ ጾም ከዓ ጽቡቕ ኣሎ። ሓደ 10 መዓልቲ ዝኸውን ተሪፉና ኣሎ ካብ ሎሚ ንክንውድኦ። ድሕሪኡ ከዓ ዓቢ በዓል ኣሎ፣ ናይቲ መወዳእታ ናይቲ ጾም ነብዕሎ በዓል ኣሎ። እሱ ከዓ ዒድ ኣልፍጥር ይበሃል። ኣብ ኤርትራ ከዓ ኦፊሻሊ እዩ ዝበዓል፣ ካብ ብዙሕ ዓመታት ኣትሒዙ፣ ዋላ ኣብ ግዜ መግዛእቲ ናይ ኢትዮጵያ ክበዓል ጸኒሑ። ኣብ ግዜ መግዛእቲ ናይ ጥልያን እውን ከምኡ። ኢንፋክት ሓንቲ ቪድዮ ኣላ ብጸሊምን ጻዕዳን ሕብሪ ዝኾነት ናይ ቀደም ናይ 1936 እያ። ኣብ ኣስመራ ዒድ ኣልፍጥር እንዳሰገዱ ከለዉ ኣመንቲ ናይ ምስልምና፣ ዒድ ኣልፍጥር ማለት ናይ ድሕሪ ጾም ዝመጽእ በዓል እንዳሰገዱ ከለዉ። ስለዚ እዚ በዓላት እዚ ኣብ ሃገርና ክቡር በዓላት እዩ፣ ናይ ክርስትና ይኹን ናይ እስልምና። የቐንየለይ። ኣዝየ የመስግነካ። ከም ወትሩ ኣገዳሲ ርእሲ ትንክፍ እንዳበልካ ስለ ትኸይድ ብጣዕሚ ጽቡቕ እዩ። ስለዚ ናብዚ ናይ ሎሚ ዛዕባና ክንኣቱ ኢና። ዓድኹም እንታይ እዮም ዝደልዩ ዘለዉ? መራሒ ናይ ዓድኹም እንታይ ይደሊ ኣሎ? እንታይ ይደሊ ዘሎ? ታሪክ ናይ ሕግታት ናይ ኢሚግሬሽን ወይ ከዓ ስደት ኣብ ዓዲ እንግሊዝ እንድሕር ሪኢኻዮ፣ ኩሉ ግዜ እቲ ሕግታት ከምፅኡ ከለዉ ንዋሕዚ ናይ ስደተኛታት ንምዕጋት እዮም ዝገብርዎ ማለት እዩ። ስለዚ ካብ ናይ ሎሚ ልዕሊ 100 ዓመት ጀሚርካ እቲ ሕግታት ከምፅኡ ከለዉ ኩሉ ግዜ ዋሕዚ ናይ ሰብ ኣብ ዓዲ እንግሊዝ ንኸይመፅእ እዮም ንዑ ክዓግቱ ወይ ከዓ ንዑ ከዓ ብሕጊ ኣፃርዮም እቲ ዝደልይዎ ከእትዎ፣ እቲ ዘይደልይዎ ከዓ ኣብ ደገ ከትርፍዎ ስለ ዝደልዩ እዩ። ስለዚ በዛ ኣንፃር ክረአ ከሎ ዝኾነ ሓድሽ ሕጊ ክመፅእ ከሎ ብዓዲ እንግሊዝ ምስዚ ተኣሳሲሩ እዩ ዝመፅእ። እዚ ከዓ ሓድሽ ነገር ኣይኮነን ወይ ከዓ ንዓዲ እንግሊዝ ዝምልከት ጥራሕ ኣይኮነን። ኩሉ ዓለም ከምኡ ዓይነት ተመሳሳሊ ሕግታት ኣለዎ ማለት እዩ። እቲ ሓንቲ ፍልይቲ ዝገብራ ናይዛ ቅንያት እዚኣ ከዓ እቲ ስደተኛ ኣብ ክንዲ ጉዳዩ ተራእዩ ደሓር ኣብዚ ወይ ክቕበልዎ ወይ ክነጽግዎ እዩ እቲ ንቡር። ግን ኣብ ክንድኡ ምጽእ ምስ በለ፣ ብፍላይ ከዓ እዞም ብዘይ ሕጊ ኣትዮም ዝበሃሉ ናብዚ ዓዲ ኣምፂኻ ናብ ሩዋንዳ፣ ኣብ ኣፍሪካዊት ሃገር ሩዋንዳ ናብኡ ምስዳድ፣ ደሓር ኣብኡ ሰዲድካ እቲ ጉዳዮም ምፅራይ ገለ ዝብል እዩ እቲ ሓድሽ ሕጊ ኣቕሪቦሞ ዘሎ ማለት እዩ። እዚ ንቡር ኣይኮነን። ምናልባት ኣብ ዝሓለፈ 20 ዓመታት ሓደ ኣካይዳ ነይሩ ወይ ከዓ ከይዲ ነይሩ። ንሱ ከዓ እንታይ እዩ? ናይ ዓዲ እንግሊዝ ናይ ኢሚግሬሽን ሓለፍቲ፣ ናይ ኢሚግሬሽን ኦፊሰርስ ኣብቲ ዶባት ካብቲ ማለት ናይ ፈረንሳ ኹን ናይ ካልእ ሃገራት ኣብኡ ኮይኖም ኣብኡ ቤዝድ ኮይኖም ኣብኡ ነቲ ዝጥርጥርዎ ሰብ ዘይሕጋዊ ስደተኛ ወይ ከዓ ዕቑባ ሓታቲ ኢሎም ዝጥርጥርዎ ኣብኡ ከሎ ከይኣተወ ከሎ ዓዲ እንግሊዝ ንኸትርፍዎ ዝፍትንሉ ኩነታት ነይሩ። ግን ኣብዚ እዋን እዚ ሓደ ሰብ ዓዲ እንግሊዝ ምስ በፅሐ ካብ ዓዲ እንግሊዝ ኣልዒልካ ንኣፍሪካ ክትሰዶ እዚኣ እታ ዘይንብርትን ብጣዕሚ ከዓ ብዙሕ ተሰሓሕብ ኣላ ኣብ ዓዲ እንግሊዝ ማለት ብፖለቲካውያን ይኹን ምናልባት ናይ ተጣበቕቲ ናይ መሰላት ናይ ስደተኛታት ብዙሕ ተሰሓሕብ ኣላ። ገና እታ ጉዳይ ኣበይ ክትበፅሕ እያ ብንፁር ዝተረኣየ የለን ክሳብ ሕጂ። ቅድሚ ናብቲ ናይ ሩዋንዳ ወገን ምኻድና ኣብኡ ዘሎ ከም ዝበልካዮ እቶም ኣክቲቪስት ወይ እቶም ተጣበቕቲ ሰብኣዊ መሰላት ወይ እቶም ፖለቲካውያን መራሕቲ እውን ዘለዎም ደገፍን ተቃውሞን ከመይ ይመስል ኣሎ? እቲ ህዝቢ ኸ ከመይ ዝዘራረበሉ ዘሎ ነቲ ጉዳይ ከመይ ይሪኦ ኣሎ? ምክንያቱ ናይ ዩክሬን ስደተኛታት መፂኦም እንኳዕ ደሓን መፃኹም ኣይትሰከፉ ገዛኹም እዩ ገለ ክበሃሉ ከለዉ እቶም ኣብኡ ነዊሕ ኣዋርሕ ዓመታት ናይ ስደተኛ ዕቑባ ክቕበሉ ዝፅበዩ ዝነበሩ እዚ ኩሉ ባሕርን ጣሕርን ሰጊሮም ዝኸዱ ስደተኛታት ከዓ ክትምለሱ ኢኹም ጉዳይኩም ኣብ ከምዚ ክረአ ክበሃል ከሎ ኣብቲ ህዝቢ ከመይ የዘራርብ ኣሎ? እተን ሜድያታት፣ እቶም ተጣባቂ ሰብኣዊ መሰላት፣ እቶም ፖለቲከኛታት ከመይ ይርእይዎ ኣለዉ እቲ ጉዳይ? ብዙሕ ነቐፌታታት ኣሎ። ምክንያቱ ሓደ ብሸነኽ እቲ ህዝቢ ከም ሰብኣዊ መሰላት ዘየኽብር ዓይነት ኣተሓሕዛ ምዃኑ ዳርጋ መብዛሕትኡ ከምኡ እንዳበለ እዩ ዝዛረብ ዘሎ። ካልእ ወላ እቶም ስደተኛታት እውን ናብ ኣፍሪካ ሰዲድካ እንታይ ዓይነት ኣተኣማማኒ ዝኾነ ኣቀባብላ ክረኽቡ እዮም ዘረጋግፅ ነገር የለን። ካብኡ ሓሊፍካ እውን እታ ኣፍሪካዊት ሃገር ሩዋንዳ ብምኽባር ናይ ሰብኣዊ መሰላት ብዙሕ ብዘይምኽባራ ትኽሰስ እያ። ስለዚ ብዓዲ እንግሊዝ ከይተረፈ ማለት እዩ። ኣብ መንጎ ናይ ፖለቲካ ሓለፍቲ እውን ኣባላት ናይ ፓርላማ ከይተረፈ እዚ ጉዳይ እዚ ጥራሕ ዘይሰብኣዊ ካብ ምዃን ሓሊፉ ብዙሕ ማለት ገንዘብን ወፃእን ዝሓትት እዩ። ምክንያቱ ንሓደ ሰብ ኣልዒልካ ንሩዋንዳ ክትሰዶ ከለኻ ኣብ ሩዋንዳ ከዓ ንክጣየስ ትህቦ ነቲ ናይ ሩዋንዳ መንግስትን ካልእን ከተረኣይ ከለኻ ክቡር እዩ። ኣብዚ ዓዲ ኮይኑ ንዑ እታ ጉዳዩ ርኢኻ ከተፋንዎ ወይ ከዓ ክትቀበሎ ይቐልል ካብ ኣፍሪካ ሰዲድካ ማለት ሃለዋቱ ዘይፍለጠሉ ኩነታት ንኸይኣቱ። ድክ እውን እዚ ጉዳይ እዚ ኣብዚ ቀረባ ዓመታት ብእስራኤል ተፈቲኑ ነይሩ እዩ። ሓደ ሓላፊ ናይ እስራኤል ኣብ ሓደ ናይ ሚድያ ማዕከን ከም ዝበሎ ከዓ እቲ ጉዳይ ካብ እስራኤል ንሩዋንዳ ዝተሰደዱ ስደተኛታት ደቂ ኣፍሪካ ብፍላይ ከይዶም ክከታተልዎም ንሩዋንዳ ማለት እዩ። ኣብ ሩዋንዳ ምስ ከዱ ኣይፀንሕዎምን ኣይረኽቦምን። ኣበይ ደኣ ኣትዮም ምስ ተባሃለ ዩጋንዳ በፂሖም ገለ ተባሂሉ ማለት እዩ። ሕጂ ንዩጋንዳ ከይዱ ኣብኡ ከዓ ምስቶም ስደተኛታት ተራኺቡ እንታይ ደኣ ገዲፍኩሞ ዩጋንዳ ምስ ተባህሉ፣ ወልቲ ናይ ሩዋንዳ መንግስቲ ክሳብ ዶብ ኣብፂሕና ካብኡ ከዓ ክትከዱ ትኽእሉ ኢኹም ኢሉ ኣፋኒና ይብሉ ማለት እዩ። እዚ ግን ንጎኒ ገዲፍካ እቲ ጉዳይ ንሩዋንዳ ዝተመልሰ ካብ ሩዋንዳ እንደገና ከዓ ንኣውሮጳ ክመፅእ ዝፈተነ ብዙሕ እዩ ማለት እዩ። ስለዚ ኣይተዓወተን። ሕጂ እንታይ ማለት እዩ፣ ወላ ብናይ ቅድሚ ሕጂ ዝፈተንኦ ሃገራት እውን ብናቶም መዐቀኒ እንድሕር ወሲድካ እቲ ከምዚ ዓይነት ፕሮግራም ኣይተዓወተን። ስለዚ ብዓዲ እንግሊዝ እውን ዝውሰድ ዘሎ ስጉምቲ ካብኡ ዝተፈልየ ክኸውን ኣይኮነን ማለት እዩ፣ ክዕወት ኣይኮነን። እዚ ሓደ ሕጂ እቲ ዓብዪ መዘራረቢ ኮይኑ ዘሎ፣ ወላ ብቁጠባዊ ዓይኒ ክትሪኦ ከለካ ሲ እቲ ናይ ምርሓቅ ስጉምቲ ዝውሰድ ዘሎ ከዕውቶ ይክእልን እዩ። ምክንያቱ ኣርሒቅካ እንደገና ከዓ ተመሊሱ ክመፅእ እዩ። እቲ ምክንያት ሓደ ዝመፅእ ዘሎ ነቶም ሂማን ትራፊከርስ ዝበሃሉ፣ ነቶም ሰብ ብምስጋር ክጥቀሙ ማለት ገንዘብ ከባህልሉ ዝፍትኑ ንዓቶም ጠጠው ምባልን ነቶም ኣብ ሰሃራን ኣብ ባሕርን ዝጠልቁ ዘለዉ ዝሞቱ ዘለዉ ንዓቶም ከዓ ንምድሓን እዩ። ኣብዚ ዓዲ መፂኦም ቦታ ከም ዘይብልኩም ንምንጋር እዩ ዝብል እዩ እቲ መመኽነይታ። ኮይኑ ግን እቲ ጠንቂ ናይዚ ፀገም እዚ ኣነ ባዕለይ ኣብ ናይ ስደተኛታት ጉዳያት ብዙሕ ይጣበቕ ነይረ ኣብ ዓዲ እንግሊዝ፣ ብፍላይ ኣብ መጀመርያ 90ታት ክሳብ መወዳእታ 90ታት ኣትሒዝካ ማለት እዩ። ሕጂ ሓደ ካብቲ ኣብኡ ንብሎ ዝነበርና እቲ ሩት ኮዝ ንሓደ ሰብ ዓዱ ገዲፉ ክወፅእ ዝደሊ የለን። ኢንፋክት ክልተ ዓይነት ስደተኛታት እዮም ዘለዉ። ሓደ ዓይነት እቲ ምናልባት ናይ ቁጠባ ስደተኛ ክትብሎ ትኽእል ማለት እዩ። እዚ ብፕላን ኣብ ዓዲ እንግሊዝ ድዩ ዝኾነ ዓዲ መፅኡ፣ ኣሜሪካ ድዩ ካልእ፣ ብፕላን ዝመፅእ ማለት እዩ። መፂኡ እውን እንታይ ክሰርሕ ይኽእል፣ እንታይ ክገብር ይኽእል ዝፈልጥ እዩ። እቲ ከምዚ ናትና ዓይነቱ ግን ብናይ ውግእ ድዩ ብናይ ፖለቲካ ብናይ ካልእን ፀገማት ተፈናቒሉ ዝወፅእ ካብ ዓዱ እዩ። ስለዚ ፈትዩ ዝወፅእ ኣይኮነን። ሕጂ ሳይኮሎጂካሊ እዚ ሰብ እዚ ምትእስሳሩ ምስ ዓዱ ኣይብተኽን እዩ። ከይፈተዎ ስለ ዝወፀ ኣይብተኽን እዩ። ኢንፋክት ኣብቲ ዘለኹሞ ዓዲ ኣብ ስዊድን ናይ ደቂ ቺለ ስደተኛታት ነይሮም ኣብ ግዜ ፒኖሼ ማለት እዩ፣ 70ታት 80ታት ገለ። ሕጂ እዚኦም ስደተኛታት እዚኦም ድሕሪ ዓሰርተታት ዓመታት ኣብ ስዊድን ምቕማጥ ናይ ቺለ ፒኖሼ መንግስቲ ምስ ተኣልየ ቀጥታ ክምለሱ ፈቲኖም ማለት እዩ። ምክንያቱ እታ ዝወፁላ ምክንያት ብሓይሊ ስለ ዝነበረት ኣይተቐበልዋን ነይሮም። ኣይተዋሕጠትሎምን። ኣይተዋሕጠትሎምን ነይራ። ኣብ ገለ መፅናዕትታት ርኢ ኦፍኮርስ እቲ ሓንቲ ዝዘንግዕዋ ግን ዓሰርተታት ዓመታት ኣብ ዓዲ ስዊድን ምስ ተቐመጡ እሱ ናቱ ዝገደፈሎም ስምብራት ኣይስተባህሉሉን ነይሮም። ሕጂ ንቺለ ምስ ከዱ ስዊድን ከዓ ክናፍቁ ጀሚሮም። ምክንያቱ ልዕሊ ፍርቂ ዕድሚኦም ገለ ኣብኡ ስለ ዝተቐመጡ ማለት እዩ። ሕጂ ገሊኣቶም ዝተመልሱ እውን ኣለዉ ንስዊድን ገለ በሃል ማለት እዩ። ዝኾነ ኮይኑ ግን እቲ ነጥቢ ብዚ እንታይ እዩ? እቲ ስደተኛ ተፈናቒሉ ካብ ዓዱ ዝወፅእ ፈትዩ ኣይኮነን ዝወፅእ ዘሎ። እንተ ብውግእ ድዩ ወላ እቲ ብናይ ቁጠባ ምክንያታት ዝወፅእ እውን፣ እቲ ቁጠባ ኣብ ዓለምና ዝቆፃፀሮ ዘሎ መን እዩ? እቲ ናይ ዓለም ባንክ ዝቆፃፀር መን እዩ? እቲ ናይ ዓለም ናይ ገንዘብ ትካል ዝቆፃፀር IMF መን እዩ? እቲ ናይ ዓለም ባንክታትን ኩሉ ኩባንያታትን ዝቆፃፀር መን እዩ? እዚ ኩሉ ኣብ ኢድ ውሑዳት፣ ኣብ ኢድ ሰሜን፣ ኣብ ኢድ ምዕራባውያን እዩ ዘሎ ማለት እዩ። ሕጂ እዚ ሃገራትና ናይ ኣፍሪካ፣ ናይ ስሉስ ዓለም፣ ናይ ደቡብ ማለት እዩ ብሓፈሽኡ ብዕዳን ወዲ ዕዳን ንኸይንምዕብል ብዙሕ ዝዓግቶ ዘሎ እዝን ወዲ እዝን እዩ። ሕጂ እቲ ቁጠባውን እቲ ፖለቲካውን ቅልውላዋት ዝተኣሳሰረ እዩ፣ ክትፈላልዮ ትኽእል ዓይነት ኣይኮነን። በዚ ምክንያት ሕጂ ነዚ ኣድሬስ ክትገብር እንድሕር ክኢልካ፣ ነቲ ሩት ኮዝ ማለት እዩ፣ ነቲ ጠንቂ ናይዚ ጉዳይ እዚ፣ መሰረታዊ ሽግር። መሰረታዊ ሽግር ንዑ ክትፈትሕ እንድሕር ክኢልካ፣ እቲ ህዝቢ ማለት እታ ዘላቶ ረኺቡ ኣብ ዓዱ ክነብር፣ ተሓጒሶ ክነብር ዘይደሊ ሲ የለን ባህላይ ኣነ፣ ብናተይ ብተመክሮን ስለ ዝፈልጦ ማለት እዩ። ኣነ ፅባሕ ዓድና ሃብታም ክትከውን ብነዳዲ ብበንዚና ኣይኮነን ዝፅበያ። ኩሉ ዝፅበዮ ኣብ ዓድና ጥራሕ ፍትሒ ክህሉ እዩ። ሰላም ደቂሰ ዝሓድረላ፣ ንግሆ ተስየ ስራሕ ዝወፍረላ ድዩ ገለ ዝገብረላ እንድሕር ተረኺባ፣ ወላ ሓምሊ ሸይጠ ድዩ ወላ ሻሂ ሸይጠ ክነብር ይኽእል እየ ኣብ ዓደይ ማለት እዩ። ገበን ተፈፂመ ከዓ ብሕጊ ተኸሲሰ ኣብ ፍርዲ እንድሕር ቀሪበ እዚኣ እውን ይቕበላ ማለት እዩ። እዚኣ እንድሕር ተረኺባ እዚኣ እታ ሚኒመም ሪኳየርመንት ንዓይ። ካብኡ ንላዕሊ እዚ ዝደልዮ የብለይን። እቲ ንፋስ ፅሩይ ኣብኡ ኣሎ፣ እቲ ማይ ፅሩይ እውን ክስተ ይከኣል እዩ፣ ካልእን ኣሎ። ሕጂ እቲ ሳቲስፋክሽን ወላ ብሳይንቲፊካሊ እንድሕር ርኢኻዮ ብብዝሒ ናይ ገንዘብ ኣይኮነን ዝመፅእ። ሓጎስ ናይ ሓደ ሰብ ሕጉስ ናብራ ንክነብር ገንዘብ ብዙሕ ከዋህልል ኣይኮነን፣ ከምኡ ንክነብር ማለት እዩ። እንድሕር በታ ዘላቶ ንእሽትለይ ዓጊቡ ክነብር ክኢሉ እዚ ሕጉስ እዩ፣ ዕድሚኡ እውን ነዊሕ ክኸውን ይኽእል እዩ ዝበሃል። ስለዚ እዚ ማለት እዩ እቲ ሕቶ እምበኣር ኣብዚ እዋን እዚ እታ ሩት ኮዝ ኣድሬስ ክገብርዋ ስለ ዘይደልዩ፣ ግን ከዓ በቲ ናቶም ናይ እንታይ ሽሙ ናይዚ ናይ ኮሎኒያሊስት ኣተሓሳስባ ይኹን ናይ ሕጂ ዘሎ ከዓ ናይ ኢምፔሪያሊስት ኣተሓሳስባን ናይ ምግባት ሞኖፖላይዝ ናይ ምግባር ናይ ቁጠባ ናይ ዓለም ኣብ ትሕቲ ኢድካ ምቁፅፃር፣ እዚ ኩሉ ኣእቲኻ ክትሪኦ ከለኻ እዚ እቲ ቀንዲ ፀገም። ኣብ 2000 ዓመተ ምህረት ባይ ዘ ወይ ሓንቲ ካምፔይን ነይራ። ኣብዛ 2000 ዓመተ ምህረት ክንኣቱ ከለና ሲ ዘሎ ፀገማት ናይ ዓለምና ብፍላይ ከዓ ናይ ስሉስ ዓለም ፀገማት ናይ ዕዳ ክፍታሕ፣ ንኩሉ እቲ ሃገራት ከዓ ዕድኡ ክስረዘሉ። ምክንያቱ እቲ ዕዳ እሱ እቲ ዓቢ ሰኸም ኮይንዎ ዘሎ እሱ እዩ ነይሩ። ነዚኣ ግን ከይገበርዋ ንገለ ሃገራት ወሲዶም በቃ ዕዳኹም ካንስል ጌርናልኩም ኣለና ገለበለ ኢሎም ብኣ ኣሕሊፎማ እምበር ሓያል ዝኾነት ካምፔይን ነይራ ማለት እዩ ሽዑ። ስለዚ ብምስኡ ኣተኣሳሲረ ክብሎ ስለ ዝደለኹ እየ። ተረዲእኒ። ዋላ ደሓን፣ ዋላ ስፍሕ እንተበለት ትገልፆ ዘለኻ ግን ኣነ ከዓ ኣፅብብ ከብላ ክፍትን እየ። ሕጂ እቲ ተቃውሞ ከም ዝበልካዮ ከም ዘሎ ክትገልፀለይ ፀኒሕካ፣ ናይ ተቃውሞ ሓይሊ ኸ ክንዲ ምንታይ እዩ? እቶም ከምኡ ዝበሃሉ ዘለዉ ስደተኛታት ከ እንታይ ዓይነት ግብረ መልሲ የርእዩ ኣለዉ? ካብ ተመክሮ እንዳጠቀሱ ድዩ፣ መፅናዕቲ ገይሮም ድዩ፣ ወይ ምስ ተጣበቕቲ ሰብኣዊ መሰላት ተዘራሪቦም ተሓጋጊዞም ድዩ፣ እንታይ ተቃውሞ የስምዑ ኣለዉ? ንሶም ብፍሉይ ማለት እዩ። እቲ ህዝቢ ኸ ወይ እቲ ህዝቢ ከም ዝበልናዮ ወይ እተን ትካላት ናይ ሜድያ ኮነ ናይ ተጣበቕቲ ሰብኣዊ መሰላት ዝገብርዎ ወይ ዘንፀባርቕዎ ተቃውሞ ክንዲ ምንታይ እዩ ሓይሉ ነቲ ሓሳብ ክዓግቶ? እዋ፣ ሕጂ ኣብዚ እዋን እዚ ኢንፋክት ሕጂ ቀቅድሚ ምምፀኤ ናብዛ ፕሮግራም ሓንቲ ኒውስ ይከታተል ነይረ። ምስ ተሓቢኦም ዘለዉ ስደተኛታት ዝገበርዎ ቃለ ምልልስ እዩ ነይሩ። ሕጂ እቶም ስደተኛታት እንታይ ይብሉ? እምባ፣ ሕጂስ ንሕና ብፍርሓት ዝኣክል ኢድና እንድሕር ሂብና ወይ ከዓ ወረቓቕቲ ክወሃበና እንድሕር ሓቲትና ሲ ንኣፍሪቃ ገዞም ክሰዱና እዮም። ኢንፋክት እዞም ስደተኛታት እዚኦም ደቂ ኣስያ እዮም። ካብ ስሪላንካን ገለን ዝመፁ እዮም። ስለዚ ኣፍሪቃ ዘይንፈልጦ ዓዲ እዩ። እንታይ ክንገብር ኢና ኣብኡ ንኸይድ? እንታይ ዓይነት ከይክፅበየና ናብራ ኣብኡ ኣይንፈልጥን ኢና። ስለዚ እታ ሓንቲ ኣማራፂት ዘላትና ኣንደርግራውንድ ክንከይድ ኢና፣ ክንሕባእ ኢና ካብቲ እንታይ ሽሙ። ደሓር ሓደ እውን ዝረኸብዎ ሰብ ነይሩ፣ ልዕሊ 21 ዓመት ተሓቢኡ ዝነብር ማለት እዩ። ሕሰብ። ሕጂ ሰብዚ እንዳበኸየ ይዛረብ ነይሩ፣ ወዲ ስሪላንካ እዩ ኢሉ፣ ፍርቂ ዕድመይሲ ጠፊኡ፣ ሓንቲ ከየፍረኹ። ሕጂ በቲ ዝነበረኒ ዓቕምን ኣፍልጦን ካልእን ሲ ካብ ሰበይ ንላዕሊ ወይ ከዓ ከም ሰበይ ክነብር ምኽኣልኩ ነይረ፣ ብዙሕ መጥረኹ ነይረ፣ መፍረኹ ነይረ ገለ ይብል። ግን ከም ናይ ሕቡእ ስራሕ ወይ ከዓ ሕቡእ ናብራ ስለ ዝነብር ዘለኹ፣ እንታይ ሞር ኤክስፕሎይት እንዳኾኑ እዮም ዝነብሩ። እቶም ሰብ ስራሕ ከማን ወነንቲ ስራሕ እዚኣ ድኽመት ስለ ዘላቶም ስለ ዝፈልጡ ነዞም ስደተኛታት ኤክስፕሎይት ናብ ባርነት ዳርጋ የእትዎም ማለት እዩ። ይምዝምዝዎም። ኤግዛክትሊ፣ ይምዝምዝዎም እዮም ብዙሕ። ሕጂ ብከምዚ 21 ዓመት ሓሊፉኒ። ሕጂ ከዓ ዝኸፍአ መፅዩ። ኣፍሪካ ወይ ናብ ዝኾነ ዓዲ ንኸይሰዱኒ ተሓቢአ ብዘይ ወረቓቕቲ ክነብር እየ ከምዚኣ ኢለ ከለኹ እዩ ዝብል ዘሎ። ሕጂ እዚ እንታይ ዘርእየካ፣ እቲ ፍታሕ ዘምፅዎ ዘሎ ፍታሕ ክኸውን ኣይኮነን ማለት። እቲ ሰብ በቲ ኣቢሉ በቲ ኣቢሉ ክበፅሕ ክፍትን እዩ ብዛ ዓዲ እዚ። ብፍላይ ከ ንሕና ደሴት ስለ ዝኾና ሃገርና፣ ብሪጣንያ ማለት እየ፣ መእተዊኣ ብዙሕ እዩ ማለት ካብ ፈረንሳ ሕጂ ምስ ዝመፁ ግን ቀሊል ኣይኮነን ከ መእተዊ ሲ ዋላ ዳ ብዙሕ ይኹን እምበር በቲ ኣብ ኣፍሪቃውያን ብፍላይ ካብ ኤርትራውያን ስደተኛታት ከምዚ ክኣትዉ ከለዉ ዝጎንፎም ብድሆታትን ዝኸፍልዎ መስዋእትን ናይ ገንዘብ ኮነ ናይ ግዜ ናይ ህይወት እምበር ክትሰምዖ ከለኻ ሲ ናብኡ ንምእታወስ ብጣዕሚ ብዙሕ ዋጋ እዮም ከፊሎም። ሕጂ ከዓ ካብኡ ተመሊሶም ከዓ ኣብ ሩዋንዳ እሞ ከዓ ከምዚ ንብሎ ዘለና ፅኒሕና ክንኣትው ኢና ናይ ሩዋንዳ ጉዳይ ምስ ናይ እስራኤል ኣተኣሳሲርና። ግን እቲ ዝኸፈልዎ መስዋእቲ ጥራሕ ሲ ንባዕሉስ ካልእ እዩ ዝግብኦም ነይሩ፣ ካልእ ሓገዝ ካልእ ደበስ እዩ ዝግብኦም ነይሩ እምበር ክትምለሱ ኢኹም ኢልካ ከተፈራርሖም ክሳብ ዝኸውን ከማን ዘሎ ስነ ኣእምራዊ ፀቕጥስ ቀሊል ኣይኮነን። ቀሊል ኣይኮነን። ደሓር እንታይ ኣሎ፣ እቲ እንድሕር ሓደ ሰብ በቃ ካልእ ኣማራፂ የብለይን ኢሉ እንድሕር ሓሲቡ ዝዓፀኻ ተዓፀኻ መዓፁ መእተዊት ወይ ከዓ መስሎኺት ክስእን ኣይክእልን እዩ። ከም ዝበልካዮ ብዙሕ መስዋእትን ብዙሕ እንታሽሙ እንዳተኸፍለ እዩ ዝመፅእ። ይፈልጥ እዩ እንታይ ከም ዝረኽቦ፣ ግን በቃ ካልእ ኣማራፂ የብለይን። ተዓድለይ እንተረኺበ ተበፂሐ ክበፅሕ እየ፣ እንተዘይኮነ ከዓ በቃ ካብኣስ ሞት ትሕሸኒ ዝብል እውን ብዙሕ እዩ። ስለዚ ከምዚ ዓይነት ኩነታት ስለ ዘሎ ነዚ እቲ ሩት ኮዝስ እቲ ቀንዲ ጠንቂ ናይዚ ፀገማት እዚ ንዑ ተፀኒዑ ንዑ ዝኸውን ፍታሕ ክገብሩ እንተዘይከኣሉ ወይ ከዓ እንተዘይደለዩ ሲ ዓለም በዚ ዘላቶ ኢምባላንስስ ናይ ዌልት ናይ ሃብቲ ኢምባላንስስ ዘሎ ብኸምኡ ክትቅፅል ኣይትኽእልን እያ። ሓደ ሃብታም ኮይኑ ሓደ ድኻ ኮይኑ ንመዋእል ክነብር ኣይክእልን እዩ። ናይ ግድን እዩ እቲ ታሽሙ ከድሊ እዩ። ኢንፋክት ብካልእ ዓይኒ ከማን ክረአ ከሎ ናብ ኣውሮጳ ዝበፅሕ ሰብ እንድሕር ቆፂርካዮ ምስቲ ኣብ ከባቢ ሃገራት ዘሎ እቲ ዝወሓደ እዩ ናብ ዝመፅእ። እቲ ዝወሓደ እዩ። እቲ ምብዛሕ ብሚልዮናት ዝኸውን። ሕጂ ደቂ ሲርያ እንድሕር ሪኢኻዮም ኣብ በዓል ተርኪ ዘለዉ፣ ኣብ በዓል ሊባኖስ ዘለዉ፣ ኣብ በዓል ጆርዳን ዘለዉ ይበዝሑ ካብቶም ደቂ ሲርያ ንኣውሮጳ ዝበፅሑ። ኣውሮጳ ዝኣተዉ፣ ያ። ማለት እቲ ፍልልይ ሲ ኣውሮጳ ዝበፅሕ 5 ክሳብ 10 ካብ ሚእቲ ተኾነ እዩ። እቲ 90 ካብ ሚእቲ፣ ልዕሊ 90 ካብ ሚእቲ ኣብቲ ከባቢ ናይቲ ዓዱ እዩ ዘሎ ማለት እዩ። ኣብኡ ኮይኑ እዩ ዝዕንገል። ስለዚ እቲ ወላ ብናይ ማለት ፍትሓዊ ዓይኒ እንድሕር ተራእዩ ሲ በዚ ዝግበር ዘሎ ማለት ዘረባታትን ካልእን ክትሪኦ ከለካ ሲ ንስኻትኩም ትስከምዎ ዘለኹም ሓላፍነት ኣብ ዓዲ እንግሊዝ ንኣብነት ካብቲ ናይ በዓል ሱዳን ድዩ፣ ናይ በዓል ጆርዳን ድዩ፣ ናይ ሊባኖስ ድዩ፣ ናይ ካልእ ኣብ በዓል ፓኪስታን ከይተረፈ ካልኦትን ካብኦም ላዕሊ ሲ ኣይኮነን። ስለዚ እቲ ሕቶ ናይ ፍትሒ ሲ ብኢንተርናሽናል ዓይኒ ብፍላይ ከዓ እዞም ሕጂ ኣብቲ ኤግዜኪቲቭ ቦዲ ዘለዉ ናይቲ ፈፃሚ ኣካል ናይ በዓል IMF ዘለዉ፣ ናይ ወርልድ ባንክ ዘለዉ እዚኣቶም ኣብ ኢዶም እዩ ዘሎ እቲ ፍታሕ። እዚኦም ከዓ ክዘራረቡ ይደልዩ እዮም ኣብዚ እዋን እዚ፣ ምክንያቱ ብኹም እዮም እቲ ሃብቶም ኣማዕቢሎሞ ማለት ብድኽና ብናይ ድኻታት ዓቕምን ዕዳን ገለመለ እንዳበሉ እዮም እዚ ኩሉ ሃብቲ ኣኪቦሞ ማለት እዩ። ሕጂ ንዑ እስኪ ጠጠው ኣብልዎ ወይ ከዓ ካብኡ ሲ ቁርብ እስኪ ታሽሙ ግበሩ፣ ሕድገታት ግበሩ እንድሕር ኢልካዮም እዚኣ ኣይፈትዋን እዮም እምበር እሳ እያ እታ ፍታሕ ክትከውን ትኽእል በሃለ እያ። እንተ ነቲ ናይ ሚድያን ናይ ገለን ከመይ ይርእዮ ኣሎ ዝበልካዮ ኣብዚ እዋን እዚ ናይ ዩክሬን ፀገም እሱ ዓብሊልዎ ኣሎ እቲ ኩሉ ነገራት። ቀቅድሚኡ ኦፍ ኮርስ ናይ ኮሮና ጉዳይ ነይሩ፣ ሕጂ ከዓ እዛ ናይ ዩክሬን ቀፃሊት ስለ ዝኾነት ብዙሕ ከዓ ኣብ ዳርጋ መዓልታዊ ብዛዕባ ዩክሬን እዩ ዘሎ እቲ ዘረባ መብዛሕትኡ። እቲ ዝበልካዮ እውን ሓቂ እዩ። እቲ ናይ ደቂ ዩክሬን ናብዚ ዓዲ ክመፁ ኢንፋክት ነቶም ዜጋታት ናይዚ ዓዲ ኢንሰንቲቭ ተባሂሉ ማለት ክሳብ 300፣ 350 ፓውንድ ክወሃበኩም እዩ ንደቂ ዩክሬን ተዕቂብኩም ዝብል መልእኽቲ እውን ተሰዲዱ እዩ ማለት እዩ። ኣብዚ እቲ ኦፍ ኮርስ ፀገም ናይ ኣድልዎ ኣሎ ትርእዮ ኢኻ። እቲ ግርምቢጥነት ከ ከመይ ትሪኦ እስኻ? ስደተኛታት ኣብኡ ነዊሕ ዓመታት ዝተቐመጡ፣ ነዊሕ ግዜ ዝተቐመጡ ናብ ሓደ ሃገር ክትሰድድ እንዳሓሰብካ ከለኻ ካብ ካልእ ዝመፁ ዘለዉ ኸ እንኳዕ ደሓን መፃኹም ኣይትሰከፉ ገለ ኢልካ ክትቅበሎም ከለኻ ሲ ከመይ እዩ? እቲ ፀሊም ድዩ ዝፅላእ ዘሎ ወይ ከዓ መተካእታ ስለ ዝተረኽበ ሲ ሕጂ ዋላ እቲ ብፀሊም ትሰርሕዎ ዝነበርኩም ኣየድልየናን ክትወፁልና ጥራሕ ዘለኩም ዶ ኣይመስልን? እሱ እቲ ኣድልዎ ኣሎ ኩሉ ግዜ፣ ዓሌታዊ ኣድልዎ ኣሎ፣ ዘይተርፍ እዩ። ዳርጋ ኣብ ኩሉ ዓለም እውን ኣሎ እዩ። ኣብ ኣውሮፓ ጥራሕ ወይ ከዓ ኣብ ፃዓዱ ጥራሕ ዝተሓፅረ ኣይኮነን። ፀገም ናይ ዓሌትነት ኣብ ኩሉ ዓለም እዩ ዘሎ ኣንፎርቹነትሊ። እቲ ካልእ እቲ ሕቶ ናይ ደቂ ዩክሬን ንኣብነት ንሕጂ ክሳብ 3 ሚልዮን በፂሖም ኣለዉ መስለኒ ናብ ኣውሮፓ ዝወሓዙ። ብናይ ሽወደን ናብ ኤውሮጳ ዝወሓዙ እንድዒ ክንደይ ምዃኖም፣ ካብቲ ሃገር ዝወፁ ግን ብናይ ሽወደን ዜና ክሰምዑ ከለኹ 5 ሚልዮን በፂሖም ኣለዉ ሰምዕ ነይረ። ይኸውን እዩ። ምክንያቱ ክጅምር ከሎ እቲ ረስሚ ሓንቲ ናይ ሚድያ ማዕከን ዝሃብኳ ኢንተርቪው ነይራ። ሽዑ በቃ ኣብቲ ካልኣይ ሳልሳይ መዓልቲ እዩ ነይሩ። 150,000 ገለ ኢለ ጠቒሰ ነይረ። ግን ብመዓልታት እንዳበዝሐ እንዳገፍሐ ከይዱ እቲ ኩነታት። ሕጂ 5 ሚልዮን እውን ክበፅሕ ይኽእል እዩ። እታ ዓዲ እውን ድሕሪ ኢኻ እቲ ከተማታት ናይ ዩክሬን ዳርጋ ብምሉእ እዩ ዝበርስ ዘሎ ማለት እዩ። ስለዚ ክወፅእ ዝኽእል ክወፅእ እዩ፣ ዘይተርፍ እዩ እዚ። ኦፍኮርስ ንደቂ ዩክሬን ንኣፍሪካ ክትሰዶም ወይ ካልእ ኣህጉር ዘይሕሰብ እዩ። ሕጂ ዋላ ብኦብጀክቲቭሊ እንድሕር ተራእዩ ሲ ክቕበልዎም ፅቡቅ እዩ። ኣብቲ ከባቢኦም ኣብቲ ንሶም ንዓቶም ዝመስል ከባቢታት ኣብኡ ተቐቢሎም ኣብኡ ክእንግድዎምን ክኣልይዎምን እቲ ዝበለፀ እዩ። ሕጂ ንዓና ስለ ዝሰዱ ንሕና እውን ብሰብኣዊ ዓይኒ ክንሪኦ ስለ ዘለና ማለት ኢኻ። ኤግዛክትሊ ከምኡ ኖ ድሓር ከማን ወላ እንታይ ዝበሃል ብወድዓዊ ኣረኣእያ ክረአ ከሎ እሱ እዩ። ድሓር ከዓ እቲ ኩናት ናይ ዩክሬን ከዓ ሕጂ እንድሕር ሪኢኻዮ ኩናት ኣብ መንጎ ዩክሬንን ሩስያን ጥራሕ ኣይኮነን። ዳርጋ ምዕራብ ኣውሮፓን ናቶን ኔቶ ከዓ ብምሉእ ትሳተፎ ዘሎ ኩናት እዩ። ኢንፋክት ብቁሉዕ ኣነ ሕጂ ይገርመኒ ነይሩ፣ መሳርያታት ይህቡ ኣለዉ፣ ይቀዳደሙ ኣለዉ። ጀርመን ክንዚ መሳርያ ሂባ፣ ዓዲ እንግሊዝ ክንዚ መሳርያ ሂባ፣ ገሊኦም ኣሜሪካን ከማን ክንዚ ቢልዮን ዝኣክል ባጀት ሰሊዕና ኣለና ገለመለ ይብሉ ኣለዉ። ሕጂ እቲ ኩናት እሳቶም እውን ይሳተፍዎ ስለ ዘለዉ ቁሩብ ሓላፍነቱ ክስከሙ ክትሪኦም ባህርያዊ እዩ ማለት እዩ። ኣብዚ ከም ዝበልካዮ እቲ ዓሌትነት ኮነ እቲ ኣፈላላይ ብዘመናት ዝነበረን ኣብ ዓለም ክግታእ ዝከኣል እውን ዘይመስልን ኮይኑ፣ ግን ኣብዛ ሞመንት እዚኣ ኣብዛ ግዜ እዚኣ ብሪጣንያ ስለምንታይ ናብ ሩዋንዳ ክመልሶም እዩ እቲ ኣዘራቢ ዝገብሮ። ንዓ ስዒባ ከዓ ዴንማርክ እውን ከምኡ ሓበሬታ የንብብ ነይረ ዓንተወይ። ዴንማርክ እውን ብዙሕ ዘይትነኣድ ሃገር እያ ንስደተኛታት ኣተሓሕዛ ማለት ንውሕ ዝበለ ግዜ ዝወሰደ እዩ እዚ። እሳ እውን ትስዕብ ኣላ። ሕጂ ካልኦት ሃገራት እውን ክስዕባ እየን ማለት እዩ። ሕጂ ፅኒሕ ኢሉ እንታይ ከም ዝፍጠር ኣይትፈልጥን ኢኻ ወይ መተኣማመኒ የለን። ነቶም ዕቑባ ሓቲቶም መልሲ ዘይተዋህቦም ክኸውን ይኽእል። ሕጂ ፅባሕ ንጎ ከዓ ነቶም ናይ ዓመት ክኸውን ይኽእል፣ ነቶም ገለ ክኸውን ይኽእል። ውሕስነት የብሉን እቲ ዝመፅእ ዘሎ ፈተነታት። እሞ ሕጂ ናብ ሩዋንዳ ንምፃእ። ሩዋንዳ ኸ በየናይ መለክዒ ትኸውን ነዚ ዓይነት ተግባር ክትገብር ትዳሎ ዘላ? እንታይ ይኸውን እቲ ምኽንያት? እንታይ ይኸውን? ውልቃዊ ዶ ኸውን እቲ ፖለቲካዊ ውድብ ወይ እቲ መራሒ፣ ዋላስ እታ ሃገር ብምልእታ ትኸውን ነቲ ጉዳይ ትሪኦ ዘላ? ከመይ እዩ ኣናብባኻ? ናይ ሩዋንዳ እንታይ ከምኡ መበገሲኦም ናብዚ ዓይነት ስምምዕ ዘእትዎም ብዙሕ ንፁር ዝኾነ ራእይ የብለይን ኣብ ልዕሊኦም ወይ ከዓ ብዛዕባኦም ዘንበብኮ ብዙሕ የብለይን። ከምቲ ንሰምዖ ኦፍ ኮርስ ናይ ገንዘብ ሓገዝ የለ ከም ዝረኽቡ ይፍለጥ እዩ። ግን እዚ ናይ ገንዘብ ሓገዝ ዋላ ብካልእ መገድታት እውን ክርከብ ይከኣል እዩ። ናይ ግድን ኣይኮነን ስደተኛታት ምእንጋድ ማለት እዩ። ካልእ ሩዋንዳ ኦፍ ኮርስ ኣብ ኣፍሪካ ካብተን ደሓን ሬላቲቭሊ ብተዛማዲ ደሓን ዝኾና ሃገር ስቴቢሊቲ ኣሎ። ዋላ እቲ ስርዓት ዲክታቶርያዊ ስርዓት ይኹን ዳ እምበር ቁሩብ ሃገራውነት ኣለዎ እቲ ዲክታተርሺፕ። ኩሉ ግዜ ከምዚ ንድሮ ዝዛረቦ ብዛዕባ ፖለቲካ ዓድና ገለመለ ሃገራዊ ዲክታተርነት ኣለና፣ ሃገሩ ዝሓሊ ማለት እዩ። ትካላት ክምስርት ዝፍትን፣ ትምህርቲ ከስፋሕፍሕ ዝፍትን፣ ናይ ጥዕና ናይ ቁጠባን ናይ ካልእ ምዕባሌታት ከርኢ ዝፍትንን ኣብ ከምኡ ሕጂ ዩጋንዳ ፅቡቅ ዝኸዱ መስሉ። ሩዋንዳ። ሩዋንዳ ሶሪ፣ ዩጋንዳ እውን ብተዛማዲ ፅቡቅ ዓዲ እዩ ማለት ብዙሕ ሕማቅ ኣይኮነን። ኢንፋክት ካብ ሩዋንዳ ብዲሞክራሲ ምናልባት ብተዛማዲ እውን ክሓይሽ ይኽእል እዩ። ልክዕ እዩ ሙሰቪኒ ክሳብ ሕጂ ኣብ ዩጋንዳ ሲ ዘሎ እቲ ገባራይ ሓዳጋይ፣ እንተኻለ እውን ንወዱ ከውርሶ ይሓስብ ይኸውን እዩ። ዝኾነ ኮይኑ ግን ስቲል ድምፂ ኣሎ ናይ ተቃወምቲ ሩዋንዳ ዝስማዕ ኣብ ዩጋንዳ ማለት እዩ። ኣብ ዩጋንዳ ዋ። ኣብ ሩዋንዳ ግን ወላ ድምፂ ናይ ተቃወምቲ እውን ኣይትሰምዓሉን ኢኻ እቲ ዓዲ። ካብኡ ሓሊፎም ኣብ ደገ እውን ተኸታቲሎም ዝቕንፅሉ ወይ ዘጥፍኡ ከም ዘለዉ ነንብብ ነይራ። ክስታት ኣሎ ከምኡ ብፍላይ ኣብ ደቡብ ኣፍሪካ ብዙሓት ተቃወምቲ ብፍላይ ከዓ ካብቲ ሰልፊ ዝገዝእ ዘሎ ካብኡ ካብኡ ዝመፀዋ ዝተፈላለዩ እሞ ናብ ሳውዝ ኣፍሪካ ዝኸዱ ኣብ ልዕሊኦም ቅንፀላ ተፈፂሙ ገለ ግን ኦፍ ኮርስ ብዕሊ ኣነ ቀንፂለ እዮም ስለ ዘይበለት መንግስቲ ናይ ሩዋንዳ ከም ክሲ እዩ ዝረአ ማለት እዩ። እምበር እወ ይኽሰስ እዩ ብከምስታት ሓካ። ሕጂ እዚ ቦቱ እንዳሃለዉ ከሎ እቲ ረብሓ ክኸውን ይኽእል ዶ ዋላ እቲ ዲፕሎማሲ ምስአን ሰሪሕካ ወይ ፈጢርካ ካልእ ክረኽቦ ዝደሊ ይህሉ ዶ? ማለት ግምታትና ኢና ክነቕምጥ ንኽእል ኣብኡ ክሳብ ዘይሃለናን መፅናዕቲ ክሳብ ዘይገበርናን ግን ሓንቲ ግን ኣብዚ ክውስኸላ ዝደሊ እንታይ ኣላ መስለካ? ምናልባት ብዓይኒ ናይ ረብሓ እንድሕር ተራእዩ ሩዋንዳ ክትርባሕ ትኽእል እያ። ማለት ዓቕሚ ሰብ ክኢላን ኣፍልጦ ዘለዎን ክኣቱ ከተእንግድ እንድሕር ክኢላ መብዛሕተን ሃገራት ኢንፋክት በዓል ኣሜሪካ፣ ካናዳ፣ ኣውስትራልያ ከም ስርዓት ብፕሮግራም ስደተኛታት እንዳምፃ እየን ነቲ ሃገረን ከማዕብላ ዝፍትና። ኣብ ኣውሮፓ እውን እቲ ናይ ዕድመ ምንዋሕ ስለ ዘሎ ልዕሊ 80ታትን ገለን ስለ ዝኸይድ እቲ ሕጂ ዘሎ ስታንዳርድ ናይ ናብራ ንዑ ክዕቅቡ እንድሕር ኮይኖም ነቲ ዝኣረገ ፖፑሌሽን እንዳበዝሐ ስለ ዝኸይድ ዘሎ ሓድሽ ሓይሊ የድልዮም ማለት እዩ። መንእሰይ ሓንጎል ዘለዎን ናይ ጉልበትን ዘለዎን ማለት እዩ። ስለዚ ነዚ ብከምዚኦም ክምዕብሉን ንቁጠባኦምን ከመሓይሽዎ ፈቲኖም ማለት እዩ። ምስቲ ካልእ ምክንያታት ወሲኽካ ማለት እዩ። ሕጂ ኣብ ሩዋንዳ እውን ኣብ ሩዋንዳ ጥራሕ ዘይኮነ ኢንፋክት ኣብ ኩሉ ኣፍሪካን ካልእ ስሉስ ዓለምን ከም ስትራቴጂ ሒዝካ ንካልኦት ሃገራት ናቶም ዓቕሚ ናይ ጉልበትን ናይ ፍልጠትን ኣብ ዓድኻ ኣንጊድካ ንኸተማዕብል ስትራቴጂ እንድሕር ሓንፂፅካ ፅቡቅ ሓሳብ እዩ። ከምኡ ዝተራቐቐ ይመስለካ ዶ እሞ እቲ መራሒን እቲ ሃገርን ክሳብ ክንድኡ ተራቒቖም እሞ ከዓ ካብ ክገብሮ ይኽእሉ እዮም። እንድሕር ደልዮም እዚ ብዙሕ ሮኬት ሳይንስ ኣይኮነን ማለት ብቅድሚ ሕጂ ዝተገብረ ተመክሮታት ስለ ዘሎ ኩለን ተን ዝማዕበላ ሃገራት ብኸመይ ከም ዝማዕበላ ካልእ ይትረፍ ወላ ኣብቲ ማእከላይ ምብራቕ ዘሎ ናይ ፔትሮ ዶላር ዓድታት እውን እንድሕር ሪኢኻዮ ኣብዚ ሕጂ በፂሕዎ ዘሎ ክበፅሕ ዝኸኣለ ብጉልበት ናይ ስደተኛን ብጉልበት ኣፍልጦ ናይ ስደተኛን እዩ። ስለዚ ሩዋንዳ እሞ ሩዋንዳ ሲ በቲ ዘሎ ዓቕሚ ሰብ ናይቲ ሃገር ሲ ነቲ ስራሕ ይሽፍኖ ድዩ? ማለት እቲ ሰብ ዓቕሚ ሰቡ ስራሕ ኢኑ ብዙሕ ኮለል ዝብል ከም ዘሎ ናይ ከምቲ ዝግባእ ብዘይካ እቲ ኪጋሊ ዝበሃል ርእሰ ከተማ ሲ እቶም ካልኦት ቦታታት ክንድቲ ምዕቡላት ከም ዘይኮኑን ሰራሕተኛ ስራሕ ከም ዝስእንን ኣለዉ ዝወፁ ፀብፃባት እሞ ካብ ደገ ኣምፂእኻ ስደተኛ ከምኡ ሸፈነ ምግባር ከመይ ተኣማኒ ክኸውን ይኽእል? ይከኣል እዩ። እንድሕር ከም ስትራቴጂ ወሲድካዮ ነቲ ዋላ ድሑር ከባቢታት ናይቲ ዓድታት ኣምፂኻ ነቲ ፍልጠትን ጉልበትን ናይ ስደተኛ ኣብኡ እንድሕር ኢንቨስት ጌርካዮ ከተማዕብሎ ትኽእል ኢኻ። ንዑ ኢኻ ዝድለ እኮ። ምዕቡል ተዝኸውን፣ ውዱእ ተዝኸውን እኮ ኣይድልየንን እዩ ትብል። ከምዚ ሕጂ ዝግበር ዘሎ ሰሌክቲቭሊ ነቲ ትደልዮ ተእትዎ፣ ነቲ ዘይትደልዮ ተውፅኦ። ግን ንሕናስ ክንምዕብል ንደሊ ኢና። ወላ ሃገርና ኤርትራ እንድሕር ሪኢኻ እኮ ጥልያን ከማዕብላ ከሎ ኢሚግሬሽን ከፊቱ ነይሩ። ብፍላይ ንትግራይ፣ ብዙሓት ደቂ ትግራይ ንኤርትራ ውሒዞም ስራሕ እዚ ኣብኡ ክዋፈሩ የፍቅደሎም ነይሩ። ምክንያቱ እቲ ዝፀንሐ ጉልበት ኣብ ውሽጢ ዓዲ እኹል ስለ ዘይፀንሐ ማለት እዩ። በዓል ማሌዝያ ገለ እንድሕር ሪኢኻ ሕጂ ዘለዎ ምዕባሌታት ብናይ ቻይኒዝን ናይ ህንድን ስደተኛታት ዝተመስረተ ሃገራት እዩ ማለት እዩ፣ ምዕባሌታት እዩ። ሕጂ ማሌዝያ ከምኡ ድኻ ሃገር እያ ነይራ ኣብ ሓደ እዋን። ማለት ድኻ ክበሃል ከሎ ከምዚ ከም በዓል ኣውሮፓን ጃፓንን ገለ ኣይኮነትን ነይራ። ግን ምስ ምምፃእ ናይ ስደተኛታት ሎሚ ካብተን ናይ እዚ ናይ ታይገርስ ናይ ፋር ኢስት ዝበሃላ ሓንቲ ካብኣተን ኮይና ማለት እዩ። ሲንጋፖር እውን ሕጂ እታ ዝሓሸት ሃገር ትበሃል ኣብ ዓለም። ኢንፋክት ናይ ስደተኛታት እያ፣ ብስደተኛታት እያ ተመስሪታ፣ ናይ ቻይና ስደተኛታት ብፍላይ። ሕጂ እቲ ስደተኛ ሕማቕ ነገር ኣይኮነን፣ ኔጋቲቭ ኣይኮነን። ብምንታይ ድየ መንፅር ክንሪኦ ዝደሊ ዘለኹ መስለካ? ብመንፅር እቶም ሃገራትን ብመንፅር እቶም ናይቲ ሃገር ፖሊሲ ዘርቅቑን ዘይኮነስ ብመንፅር ስደተኛ። ስደተኛ ሲ እዚ ኩሉ መንገዲ ተጓዒዙ ናብ ዘን ንብለን ዘለና ብፍላይ ናብ ብሪጣንያ ኣትዩስ ካብኡ ከዓ ተመሊሱ ንሓድሽ ህይወት፣ ንሓድሽ ምጅማር ናይ ህይወት ክቃላዕ ይግብኦ ድዩ? በዚ መንፅር ክንሪኦ፣ መንፅር ተን ሃገራት ኮነሲ መንፅር ኣብዚ ዓዲ እንድሕር በፂሑ ሲ፣ ያሬታ፣ ኣብዚ ዓዲ እንድሕር በፂሑ ከምቲ ክንጅምር ከለና ዝበልናዮ፣ እታ ፍትሓዊት ዝኾነት ነገር እንታይ ነይራ? እታ ጉዳዩ ኣብዚ ዓዲ ተራእያ፣ ኣብዚ ዓዲ ከዓ ክትውዳእ። ተተቐቢልካዮ ተቐቢልካዮ፣ ተዘይተቐቢልካዮ ከምቲ ሕጂ ክግበር ዝፀንሐ ማለት እዩ። መዓት ኣሽሓት እኳ እዮም፣ ንሕናስ ኣይተቐበልናዮን ኣለና ኬዝ ናትኩም ተባሂሎም፣ ገሊኦም ናብ ፍርዲ ቤት ይቐርቡ፣ ገሊኦም ከዓ በቃ ይፋነው፣ ገሊኦም ከዓ ተሓቢኦም ክነብሩ ፍትኑ ማለት እዩ። ግን ካብዚ ልዒልካ ሕጂ ኣብቲ ንሱ ዘይደለዮን ኣብቲ ንሱ ዘይተፀበዮን ቦታ ክትወስዶ ከለካ ክልተ ፀገማት ኢኻ ትፈጥር ዘለካ። ሓደ ሰብኣዊ መሰል ናይቲ ሰብ እዚ፣ ምክንያቱ ኣብ ዘይደልዮ ክትወስዶ ሲ ይትረፍ ኣብ ናይ ዘይፈልጦ ዓዲ ወላ ናብ ዓዲ እውን ክትመልሶ እኮ የብልካን። ዓደይ ክምለስ ኣይደልን እየ፣ ኣብኡ ከጋንፈኒ ዝኽእል ፀገማት ስለ ዘለኒ ክምለስ ኣይክእልን እየ እንድሕር ኢልካ ናብኡ እውን ክትወስዶ ፍትሓዊ ኣይኮነን። እቲ ካልእ ከዓ እዚ ኩሉ ፅዒሩ ኣብዚ ዓዲ ካብ በፅሐ ጥራሕ ናይ እቲ ሪስክ ዝሓለፎ ጥራሕ ዘይኮነሲ ገሊኡ ኢንፋክት ዘለዎ ንብረት እውን ሸይጡ እዩ ዝመፅእ፣ መሬቱ፣ ከብቱ፣ ገለመለ ሸይጡ እዩ ዝመፅእ። ስለዚ ኣበይ ኢኻ ክትመልሶ? ቀጥታ ናብ ፀገም ኢኻ ክትመልሶ። ሕጂ ሰብኣውነት የብሉን፣ ፍትሓውነት የብሉን እቲ ውሳነ። ግን እቲ ኣፍሪቃዊ ሃገራት ከዓ ብፍላይ ንኣብነት እቲ ደሓን ዝኾነ ሃገራት፣ ስቴቢሊቲ ዘለዎ ሃገራት ናይ ብሓቂ ቁልጡፍ ምዕባለ ክገብር እንድሕር ይኽእል ኮይኑ፣ ሓደ ካብቲ ስትራቴጂ ከውፅኦ ዘለዎ ከመይ ጌርካ ኣፍሪቃዊ ዓቕምን ኣፍሪቃዊ ጉልበትን ኣብ ክንዲ ብኣውሮፓን ብኣሜሪካን ብካልእ ዓድታት ርሑቕ ዘሎ ዓድታት ዝምዝመዝ፣ ንዓ ኣብዚ ናተይ ክልቲኡ ሚችዋል ረብሓታት ዘሎ ማለት እዩ። ክልቲኡ ዝርብሓሉ መገድታት ስትራቴጂታት እንድሕር ተፈጢሩ ፅቡቕ እዩ። ግበረለይ እምበረይ፣ ዋላ በቲ ትብሎ ዘለካ ኣንግል እንድሕር ተራእዩ፣ ሕጂ ብከምኡ ንረኣዮ እንድሕር ተባሂሉ ሲ ኣብ ሱዳን ኣለዉ ስደተኛታት፣ ኣብ ግብፂ ኣለዉ፣ ኣብ ኢትዮጵያ ኣለዉ፣ ኣብ ዩጋንዳ ኣለዉ፣ ኣብ ኬንያ እውን ኣለዉ። ከምዚ መምዘኒ ጌርካ ድዩ፣ ፈቲንካ ድዩ፣ ዓቕሞም ርኢኻ ድዩ እውን ሩዋንዳ ክትወስድ ትኽእል እያ። ወሲዳ በብግዚኡ እንዳሓደሰት ወረቐቶም ናይ ስራሕ ዕድል እንዳፈጠረት፣ ናቶም ዓቕሚ እንዳመዝመዘት፣ እሶም ከዓ እንዳረብሑ፣ ውሕስነት ዘሎ ህይወት እንዳነበሩ ኩልኻ ክትረብሕ ትኽእል ኢኻ። ሕጂ ካልእ ስለ ዘሎ ክንብል ንደፍር። ሕጂ ካልእ ነገር ስለ ዘሎ ብዘይካ እቲ ገንዘብ ከማንሲ ካልእ ፖለቲካዊ ምኽንያታት ወይ ሽጣራታት ስለ ዘሎ ከይከውን ካብ ዓዲ እንግሊዝ ዝድለ ዘሎ ክውሰዱ ወይ ከዓ ክምለሱ። ኣብኡ ከይረሳዕና ቆልዑት ዘለዎም ኣለዉ። ደቆም ኣብኡ ተወሊዶም ኣብኡ እግሪ ተኽሊ እግሮም ዝተኸሉ ዝዓበዩ ኣለዉ። ሰሙን ክምለሱ ይድለ ኣሎ ማለት እዩ። እዚ ኣብ ቦትኡ ከሎ ናብ ናይ እስራኤል ንመለስ። ናይ እስራኤል ኣብዚኣ ከይኣተና፣ እታ ሕጂ ዘሎ ንደቂ ተባዕትዮ ጥራሕ እዩ ዝርኢ እቲ ጉዳይ። ግን ኣብዚ ዓዲ እንድሕር ኣለዎም ናይ ፋሚሊ ሪዩኒየን መሰላት እንድሕር ኣለዎም፣ እሱ ፍሉይ ጉዳይ እዩ ዝኸውን ማለት እዩ። ሕጂ እዚኣቶም ኣብዚ እዋን እዚ እቶም ታርጌት ገይሮሞም ዘለዉ እቶም ብዘይ ሕጊ ናብ ዓዲ እንግሊዝ ዝኣተዉ ማለት እዩ፣ ብዘይ ሕጋዊ መንገዲ፣ ንዓቶም እዮም ታርጌት ዝገብሩ ዘለዉ። እንድሕር ደኣኒ ስድራ ገይሩሲ ዋላ ብዘይ ሕጊ ኣትዩ ከይተቐበልዎ ስድራ እንተገይሩስ እቶም ስድራ ተቐባልነት ኣለዎም ክኾን ኣሎ ማለት ድዩ? እንድሕር እቶም ስድራ ኣለዎ ኣብዚ ዓዲ እዚ ዝቕመጡ ደቂ ዓዲ ዜግነት ዘለዎም ወይ ከዓ ናይ ሻሽሞ እዚ ናይ ሬዚደንስ ፐርሚት ዘለዎም እንድሕር ኮይኖም እዚኦም ከም ፍሉይ ጉዳይ ኮይኑ ንሳቶም ክጣበቕሉ ይኽእሉ እዮም። እቲ ጉዳይ እውን ኣልዒሎም ናይ ከምዚ መሰል ናይ ፋሚሊ ሪዩኒየን መሰል ኣለና ክብሉ ይኽእሉ እዮም። እቲ ሕጂ ዝረአ ዘሎ እቲ ብዘይ ሕጋዊ መገዲ ዝኣቱ ዝኾነ ዓይነት ከዓ ምስ ዓዲ እንግሊዝ ዘራኽብ ዘይብሉ ማለት ኣብዚ ኣቦ፣ ኣደ፣ ሓፍቲ፣ ሰበይቲ፣ ደቂ ገለ ዘይብሉ ማለት እዩ። እሱ እውን እንተኾነ እኮ ብዓይኒ ሕጊ ክረአ ከሎ ኦፍኮርስ ክሳብ 18 ዕድሚ እዩ እቲ መሰላት ዝህልዎ ናይ ፋሚሊ ሪዩኒየን ወይ ከዓ ልዕሊ 65 ዓመት እንድሕር ኮይኑ ዝዕንግሉኒ ደቀይ ኣብዚ ስለ ዘለዉ ገለ ኢሉ ክተርፍ ይኽእል። ካልእ ግን እቲ ናይ ቤተ ዘመድ ገለ ከም ጉዳይ ከም ኬዝ ኣልዒሉ ክሟጎት ይኽእል እዩ እቲ ሰብ። ሕጂ እንድሕር ዳኒ ዓቕሚ ኣዳም ዝኣኸለ ወዲ ተባዕታይ ጥራሕ ኮይኑ ምስ ናይ እስራኤል ሕጂ ፅቡቅ ገይሩ እዩ ዝመሳሰለልና ዘሎ። ምክንያቱ እስራኤል እውን ከምኡ እያ ገይራ ማለት እዩ። 5,000 ዶላር ንሓደ ሰብ፣ ናይ ሓደ ሰብ ኣምሳያ ሓደ ሰብ ዝወሰደት ሩዋንዳ 5,000 ዶላር እያ ትወሃብ ነይራ እታ ሃገር። እቲ ናብ ሩዋንዳ ዝነበረ ኣከያይዳን ሩዋንዳ ተቐቢላ ንዕኦም ዝሃበቶም ከምዚ ዝተቐበለቶም ኣቀባብላን ከዓ ክትኣምኖ ዘፀግም ክትቅበሎ ዘፀግም እዩ ነይሩ። ኣብ ውሽጢ ሰለስተ መዓልቲ ክወፁ ከም ዘለዎም እዩ ዝግበር ነይሩ ካብ ሩዋንዳ። ኣብቲ ኤርፖርት እውን ብዙሕ መከራ እዮም ዝረኽቡ ነይሮም እቶም ካብ እስራኤል ዝኸዱ። ኣብ እስራኤል ዝበሃል ዝነበረ ግን ሩዋንዳ ክትቅበለኩም እያ፣ ኣብ ሩዋንዳ ብዙሕ ነገር ተጣጢሕልኩም ኣሎ፣ ክትነብሩ ኢኹም እዩ ዝበሃል ነይሩ። ሕጂ ኩሉ ሓሶት ኮይኑ ማለት እዩ። ሓሶት መብፅዓ እዩ ነይሩ ኩሉ። ጥራሕ እስራኤል ትደሊ ዝነበረት ክትቅንስ ትደሊ ነይራ ሰባት ድሕሪ እቲ ምዕፃዋ ናይ ሲናይ ናይ ግብፂ መንገዲ ማለት እዩ ክትቅንስ ትደሊ ነይራ። ነቲ ዝደለየቶ ከዓ ናይ ሩዋንዳ መራሒ ወይ ነቲ ሃገር ኣእሚና ኣምሳያ ሓደ ሰብ 5,000 ዶላር እንዳሃበት መሊሳ ስደተኛታት። ከምቲ እስኻ እውን ዝሰማዕካዮ ብሓደ ናይ እስራኤል በዓል ስልጣን ኣነ እውን ብብዙሓት ሰባት ከም ዝኣከብክዎ ሓበሬታ ካብ ሽዑ ሒዞም ስለ ዝከታተሎ ዝነበርኩ ቀልጢፉ እዩ ካብቲ ሃገር ክወፅእ ተገዲዱ። ኣብቲ ሃገር ዝተረፈ ሰብ የለን። ሕጂ እውን ተመሊሶም ናብኡ ዝፍለጥ ነገር የለን። ውሕስነት ኣለዎም ድዩ የብሎምን፣ ክፀንሑ ድዮም ኣይክፀንሑን ዝተፈልጠ ነገር የለን። እቲ ዝገርመካ ናይ ዓድና ሚኒስተር ናይ ውሽጣዊ ጉዳያት ብመሰረቱ ጓል ህንዲ እያ። ማለት ስድራ ቤታ ካብ ህንዲ እዮም። ስለዚ ግን እንታይ መጣልዒ ናይ ፖለቲካ ከዓ እዩ። እቲ ናይ ስደተኛታት ሕቶ ኣብ ኣውሮፓ ብፍላይ መጣልዒ እዩ። ምክንያቱ እንድሕር ኣንፃር ስደተኛታት ዝኾነ ሓያል ዝኾነ ታፍ ዝኾነ ኣዘራርባን ፖሊሲታትን ክኽተል እየ እንድሕር ትብል ኮይንካ ናይ ቮት መክሰብ እዩ ዝግበር። ሕጂ ንዕኡ ኣልዒሎም ክዛረቡ ከለዉ ካብቲ ካልእ ድኽመታቶም ክሕብእሉ ዝኽእሉ ሓደ መሸፈኒ ጉዳይ ገይሮም እዮም ዝጥቀምሉ ማለት እዩ። ካልእ እዚ እቲ ፖለቲካዊ ረብሓ ማለት እዩ፣ ኣብ መንጎ እቲ ሰልፍታት ይወዳደሩ ማለት እዩ። እቲ ካልኣይ ዓቢ ፀገም ዘሎ ከዓ እንታይ እቲ ምስቲ ቁጠባዊ ፀገማት ኩሉ ግዜ እቲ ናይ የማን ዝበሃል እቲ ጥሩፍ ናይ የማን ሓይልታት ድምፁ እንዳዓበየ እዩ ዝኸይድ። እዚ ከዓ እንታይ ክገብር ዝፍትን ኩሉ ግዜ ንስደተኛታት ክወቅዕ እዩ ዝፍትን። ነቲ ድኻ፣ ነቲ ሪፀ በላዕ፣ ነቲ ወርኪንግ ክላስ እንታይ እዩ ዝብሎ? ንስኻ እኮ ስራሕካን ናብራኻን ዝበላሸው ዘሎ፣ ገዛ ብቅልጡፍ ከይትረክብ ዝደናጎ ዘሎ፣ ሆስፒታል ሪጋ ዝነዋሓካ ዘሎ ኦፕሬሽን ንኸይትገብር ሲ ብዝሒ ናይ ስደተኛታት ስለ ዘሎ እዩ። ምስ ደቆም ደቂ ደቆም ተኣኻኺቦም ከዓ ስለ ዝመፁ፣ ብዘይ ፕላን ከዓ ስለ ዝወልዱ ገለመለ እንዳበለ ኣብዚ ነቲ ህዝቢ ዳርጋ ይምርዞ እዩ። ሕጂ ኩሉ ይኮነን ሃብታም ኣብ ዓዲ እንግሊዝ ንኣብነት ከይዱ ብዛዕባ ዓለም ክበፅሕ ዋላ ንቱሪዝም ዝኽእል፣ ኩሉ ይኮነን ከዓ ትምህርትን ሂስትሪን ገለን ዝቐሰመ። ገሊኡ እታ ትምህርቱ ኣብታ ናቱ ስፔሻላይዜሽን ኣብኣ ፎከስ ዝገበረ ትኸውን። ስለዚ ብዛዕባ ካልእ ካብቲ ሚድያ ዝረኽቦ ዝሰምዖ ገለመለ እንተዘይኮይኑ ናቱ ባዕሉ ሪሰርች ገይሩ እንታይ እቲ ሂስትሪ ናትና፣ ንሕና ሃብትና እዛ ንእሽተይ ደሴት ሃብታ ካበይ ዝመፅእ ዘሎ ኢሉ ክሓስብን ክመራመርን ብዙሕ ዕድል ኣይክረክብን እዩ። ስለዚ በዚ ምክንያት ኣብቲ ነብቲ ፖለቲካዊ ጠላዕ ክግበር እንከሎ ነዚ ጉዳያት እዚ ናይ ምምዝማዝ ዕድላት ይረክብ እዩ። እቲ ስደተኛ ከዓ ናቱ ሓያል ዝኾነ ሎቢ ስለ ዘይብሉ ተሟጊቱ ካውንተር ክገብሮ ይክእልን እዩ ነዛ ከምዚ ዓይነት ኣዘራርባታት። ሕጂ እቲ ሜይንስትሪም ዝበሃል ሰልፍታት ናይ ፖለቲካ ከይፈተወ ነቲ የማናዊ ዘሎ ናይ ፖለቲካ ሓይልታት ንዑ ምእንታን ዕድል ከይረክብ ኣብቲ ናቱ እንታሽሙ ፕላትፎርም ቀሪቡ ንሱን ኣብ ልዕሊ ስደተኛታት ዘለዎ ፖሊሲታት ሓያል ምዃኑ ከርኢ ዝፍትን ኩሉ ግዜ ማለት እዩ። ኩሉ እቲ ሂስትሪ ናይቲ ኣተሓሕዛ ናይ ስደተኛታት እንድሕር ሪኢኻዮ ምስ ፖለቲካዊ ምጥልዓት ዝመፅእ እዩ። ኦፍኮርስ ገሊኡ ጀንዊን ዝኾነ ፀገማት ክህሉ ይኽእል እዩ። ምክንያቱ ብፍላይ ከዓ ካብ ርሑቕን ካብ ብባህሊ ይኹን ብመልክዕ ይኹን ብሕብሪ ንዓኻ ዘይመስል ሕብረተሰብ ክመፀካ ከሎ እሞ ከዓ ቁፅሩ እንድሕር ብዝሕ ኢሉ ፍርሓት ይፈጥር እዩ ኣብቲ ተራ ሰብ፣ ኣብቲ ተራ ዜጋ። እወ፣ ሕጂ ነዚ ናይ ግድን ከዓ ኣድሬስ ክገብሮ ኣለዎም። እንተዘይኮይኑ ከዓ ብዙሕ ፀገማት ናይ ኮሚናል ፀገማት ክፈጥር ይኽእል እዩ። ተፈጢሩ እዩ ከዓ ኣብ ቅድሚ ሕጂ ንኣብነት ኣብ ዓዲ እንግሊዝ ኣብ ገለ ከባቢታት ናይ ሓደ ውሱን ሕብርን ውሱን ባህልን ዘለዎም ጥራሕ ይኾኑ። እቲ ወዲ ካልእ ከባቢ ክበፅሖ ወይ ከዓ ክመፆ ዝፈርሓሉ ኩነታት ከማን ይፍጠር እዩ። ሕጂ እዚ ወዲ እዚ ቴንሽን ይፈጥር እዩ ኣብ መንጎ እቲ ርክባት፣ ኣብ መንጎ ዝተፈላለዩ ኣካላት ናይ ሕብረተሰብ ናይ ዓባይ ብሪጣንያ ፀገም ስለ ዝፈጥር ነዚ እውን ኮንቴንን ማኔጅ ክገብርዎ ስለ ዘለዎም እዚ ከምዚ ዓይነት ጀንዊን ዝኾነ ኣተሓሳስባታት ክህሉ ይኽእል እዩ። ግን ኣተኣላልዩ ብሰብኣዊ መሰላት ናይ ስደተኛታት ብምግሃዝ ዘይኮነ ንዑ ኣድሬስ ዝገብር ፖሊሲታት ክሕንፀፅ ይከኣል እዩ። ንኣብነት ናይ ትምህርቲ ዕድላት ድዩ፣ ናይ ስራሕ ዕድላት ድዩ፣ እንታይ ክፍጠር ከም ዝከኣል። ካልእ ከዓ ኢንፋክት እቲ ስደተኛታት ዘምፅዎ ፀጋታት ናብ ዓዲ እንግሊዝ ንበሎ እንድሕር ርኢናዮ እቲ ኩሉ ጥራይ ግረፍ እቲ ካብቲ ዝተመዝመዘ ካብቲ ስሉስ ዓለም እንኮላይ ካብ ኤርትራ ከይተረፈ ማለት እዩ። እሱ ገዲፍካ እቶም ስደተኛታት ኣብዚ ዓዲ መፂኦም ዓብዪ ኣበርክቶ ኣብ ሳይንስን ኣብ ንግድን ኣብ ካልእን ዝገበሩ ከዓ ብዙሓት ኣለዉ። ሕጂ ብዛዕባኦም ኣይዝረብን እዩ ብዙሕ ኣብቲ ሜይንስትሪም ሚድያ። ንዓቶም ከተቕርብን ብዛዕባኦም ክትዛረብን ፅቡቕ እዩ። ንኣብነት ኣብ ስፖርት ከይተረፍካ ኩሉ ግዜ ወኪሎም ዝዛረቡ ኣብ ሓደ እዋን ኢንፋክት ናይ ፈረንሳይ ኣብ ዝሓለፈ ናይ ወርልድ ካፕ ይመስለኒ ካብቶም 11 ተፃወቲ ናይ ኩዕሶ እግሪ ናይ ፈረንሳ ዳርጋ 10 ድዮም ትሽዓተ ዝኾኑ ኣፍሪካውያን እዮም ነይሮም። ኦሪጂናሊ ኣፍሪካውያን ደቂ ፈረንሳ ኮይኖም ሕጂ እዚ ናይ ኣፍሪካን ቲም ድዩ ወይስ ናይ ፈረንሳ ቲም እዩ ኢሎም ገሊኦም ይስሕቁ ነይሮም ማለት እዩ። ሕጂ እንታይ ማለት እዩ እቲ ስደተኛ ኣብቲ ዝስደዶ ዓዲ ክመፅእ ከሎ ሕማቕን ካልእ ፀገማትን ሒዙ ይኮነ ዝመፅእ። ኢንፋክት ነቲ ካብቲ ፀገማቱ ተላቂቁ ባዕሉ ፀጋታት ናይቲ ሃገር ናይ ካልኦት ከዓ ፀገም ኣብ ምፍታሕ ብዙሕ ኣበርክቶ ክገብር ዝኽእል ስለዝኾነ እዚ እውን ኣብ ግምት ዘየእቱ እዩ ሓንሳብ ዘረባታት ኣብ ፖለቲካ ዝዝረበሉ። ያ፣ ሕጂ እቲ ተቃውሞ ከመይ ክግለፅ ኣለዎ ኢልካ ትሓስብ? ኣብ ውሽጢ ናይ ብሪጣንያን ካብ ወፃእን ከመይ ክኸውን ኣለዎ ተቃውሞ ነዚ ጉዳይ እዚ ሲ? እታ ዝዓበየት ፍረ ነገርና ንዛረባ እውን እዚኣ ክትከውን ብዘይካቲ ትንታነ ወይ ብዘይካቲ ግምታትና ንዛረቦ ዘለና እቲ ተቃውሞ እቲ ስትራቴጂ ናይ ተቃውሞ ናይ ኣንፃር እዚ ጉዳይ እዚ ሓደ ብሕጊ ክረአ ኣለዎ ማለት እዩ። ምክንያቱ ዓዲ እንግሊዝ ፈሪማ እያ ናይ 1951 ናይ 1967 ናይ ሬፊጂ ፕሮቶኮል። ሕጂ በዚ መሰረት ትቕየድ እያ ንሳ ስደተኛ ንክትቀበል፣ ብፍላይ ከዓ ዕቑባ ሓታቲ ስደተኛ ክትቅበሉ ትቕየድ እያ። ስለዚ እዚ ተፈፂሙ ዘሎ ማለት ውሳኔን ብናይ መንግስቲ ናይ ዓዲ እንግሊዝ ኣይሕጋውን እዩ። እቲ ናይ ኣህጉራዊ ሕጊ ይኹን ወላ ብሪጣንያ ከዓ እንድሕር ነቲ ኣህጉራዊ ሕጊ ዝፈረመትሉ እንድሕር ኮይና ንዑ እያ ትጥሕስ ዘላ። ስለዚ ኣብ ፍርዲ ንመንግስቲ ናይ ብሪጣንያ ኣብ ፍርዲ ኣቕሪብካ ናይ ምስዓራ ዓብ ዕድል ኣሎ ማለት እዩ። ስለዚ ሓንቲ እታ ኣማራፂት እዚኣ እያ እታ ዝበለፀት። ምክንያቱ ሓንሳብ ብፍርዲ እንድሕር ተፈሪዱ እቲ ጉዳይ እዚ ተወሲዱ ዘሎ ውሳኔ ጌጋ እዩ፣ ሕጋዊ ይኮነን እንድሕር ተባሂሉ እቲ መንግስቲ ሕጊ ኣኽባሪ ዳ እምበር ሓጋጊ ይኮነን ንሱ ማለት ፈራዲ እዩ። ወላ ልዕሊ እቲ መንግስቲ ሕጊ ኣሎ። ልዕሊ እቲ መንግስቲ እውን ሕጊ ኣሎ። ኢንፋክት ንዑ ኢና ንግስነት ሕጊ ክበሃል ከሎ እቲ ሕጊ ልዕሊ መንግስቲ እዩ። ስለዚ ሓደ እቲ መስመር ናይ ስትራቴጂ ናይ ምቅዋም እንታይ ክኸውን ዘሎ ብሕጊ መንግስቲ ናይ ብሪጣንያ ኣብ ፍርዲ ቤት ኣቕሪብካ ናይ ዓዲ እንግሊዝ ፍርዲ ቤት ማለት እዩ እዚ ተወሲዱ ዘሎ ውሳኔ ዘይሕጋዊ ምዃኑ ኣዕጊብካ ምስዓር እዩ። እዚኣ እንድሕር ተገይራ እታ ፖሊሲ ጠጠው ትብል ማለት እዩ። ካልኣይ ጎስጓስ ናይ ሚድያ ብፍላይ ከዓ ናይ ሲቪል ሶሳይቲ ናይቲ በርጌሳዊ ማሕበራት እዚ ጉዳይ እዚ ክንዲ ምንታይ ማለት ሰብኣዊ መሰላት ዝግህስን ክንዲ ምንታይ ናይ ብሪጣንያ ቦታ ኣብ ዓለም ከም ሓንቲ ሊበራላዊት ዲሞክራሲያዊት ፍትሓዊት ዝኾነት ሃገር እናበለት ማለት ኢንፋክት ብተዛማዲ ምስ ኣውሮፓን ምስ ካልእን ከተነፃፅራ ከለካ ኣብ ብሪጣንያ ዘሎ መሰላት ናይ ደቂ ሰብ ይበዝሕ፣ ፀጋታት እውን ኣለዎ። ብኡ ከዓ ይኮርዑ እዮም ደቂ ብሪጣንያ ማለት እዩ። ቅድሚ ሕጂ እውን ንኣብነት ካብ ኢዲ ኣሚን ዝሰጎጎም ደቂ ዩጋንዳ፣ ካብ ህንዲ ዝመሰረቶም፣ ምስ ተሰጉ ካብ ዩጋንዳ ናብዚ ዓዲ ምስ መፁ፣ ሎሚ ብዚ ዓዲ እዚ እቶም ዝዓበዩ ማልቲ ሚሊየነርስ ንሳቶም እዮም። ናብ ብሪጣንያ፣ ኣብቲ ቁጠባ ናይ ብሪጣንያ ክንድምታይ ኣበርክቶ ከም ዝገበሩ ትርእዮም። ኣይ ዊሽ ኢዲ ኣሚን ነዚ ፈሊጡ። ኢንፋክት ሕጂ ዘሎ መንግስታት ናይ ዩጋንዳ ንዑ ተመልሱ ይብሎም እዩ ሓሳብ ነዞም ሽዑ ዝተሰጉ። ሕጂ እንታይ ማለት እዩ? እዚ ኣገዳሲ ምዃኑ ኣብ ሂስትሪ ናይ ስደት ኣብ ዓዲ እንግሊዝ ጥራሕ እንድሕር ወሲድካ፣ ኩሎም እቶም ዓበይቲ ሚኒስትራት በሎም፣ ሓለፍቲ ናይ ኩባንያታትን ካልእን ኩሎም እንዳምፃኻ፣ እዚኦም እውን ኣብ ሓደ መዓልቲ ስደተኛታት እዮም ነይሮም። እዛ ሕጂ ዘላ እውን ሚኒስተር ከይተረፈት፣ ንሳ ስደተኛ እንተዘይኮነት ወለዳ፣ ወይ ከዓ ወለዳ ስደተኛታት እንተዘይኮኑ ኣቦሓጎታታ ኣብ ሓደ እዋን ስደተኛታት ነይሮም። እዚ ሕጂ ንሳ ተተግብሮ ዘላ ውሳኔ ኣብ ኣቦሓጎታታ ወይ ኣቦታታ ተግቢሩ ነይሩ ተዝኸውን እኮ ኣልዒልካዮም ንዓቶም ናብ ኣፍሪቃ ምስዳድ እዩ። ስለዚ ፅቡቅ ዝኾነ ሞራል ሃይ ግራውንድ ኣሎ ኣንፃር እዚ። በቲ በርጌሳዊ ማሕበራት ከማን ናይ ኣዌርነስ ሬይዚንግ ወይ ከዓ ኣፍልጦ ናይ ምስፋሕ ጎስጋስ ንክግበር። ከምኡ እንድሕር ጌርካ እንታይ ይሕግዝ እዚ? ነቲ መንግስቲ ኣብ ዲፌንስ የእትዎ ማለት እዩ። ክከላኸል ክፍትን እዩ። ኖ ኖ፣ ኣይ ከምኡ ይኮነን ገለን ክብል ክፍትን እዩ፣ ከፀባበቕ ክፍትን እዩ። ካልእ ክንዲ ምንታይ ከዓ እቲ ጉዳይ ጥራሕ ኣብ ብሪጣንያ ዘይኮነ ኣብ ዓለም እውን ኢሜጅ ናይ ብሪጣንያ ክንዲ ምንታይ ከም ዝሃስዮ፣ ክንዲ ምንታይ ከም ዘኽፍኦ፣ ዋላ ኣብ ኣፍሪካ ከይተረፈ ብዙሕ ረብሓታት ኣሎ ናይ ብሪጣንያ ንኣብነት። ስለዚ ናይ ብሪጣንያ ረብሓታት እውን ክጎድኦ ከም ዝኽእል፣ እቲ ኢሜጅ እንድሕር ተበላሽዩ እዚ፣ እቶም ኣብኡ ዘለዉ፣ ኣብ ኣፍሪካ ዘለዉ ክሳብ ሕጂ ደቂ ኣፍሪካ እውን ብእንታይ ዓይነት እዮም ክርእይዋ ንዓባይ እንግሊዝ? እዝን ወዲ እዚ እንዳልዓልከ ፅቡቅ ዝኾነ ሞጎተን ፀረ ሞጎተ ናይቶም ካልኦት እውን ክግበር ይከኣል እዩ። እዘን ክልተ ስትራቴጂ ጠቐምቲ እየን በሃላይ እየ። ፅቡቅ። ሓንቲ ኣገራሚት ሕቶ ክትህልወኒ እያ፣ ድሕሪኡ ክንውድእ ኢና። ኤርትራ ከዓ ተቃዊማቶ ነቲ ካብ ብሪጣንያ ናብ ሩዋንዳ ምምላስ ስደተኛታት። ብምንታይ መንፅር ተቃዊማቶ ትኸውን? ትርር ዝበለ ኮነነ እያ ፅሒፋ ወይ መልሲ ሂባ እሞ ወይ ከዓ ተቃውሞ ገሊፃ። ከመይ ተንብቦ ንስኻ? ካብ ምንታይ ዝተበገሰ ወይ እንታይ ዕላማ ንምህራም ወይ እንታይ ንምባል ወይ እንታይ ኮይንካ ንምምሳል? እዚኣ ኣይሰማዕክዋን፣ ሓቂ ዘረባ ኣይሰማዕክዋን። መዓስ እያ ወፅያ እዚኣ ናይ ኤርትራ ውሳነ? ኣብዚ ክልተ ሰለስተ መዓልቲ ወፅያ ኣላ። ኦኬ፣ እንታይ ትዊተር እያ ትኸውን? ናይ እቲ ሚኒስተር ኦፍ ኢንፎርሜሽን፣ ሚኒስተር ኦፍ ትዊተር ይብልዎ ሓንሳብ። ብትዊተር ኢኻ ትሰምዖ ሓንሳብ እቲ ዜና። ተዘልካ ዶ ዋላ? ኣይሰማዕክዋን፣ ግን እንተበሉኻ ከምኡ ፅቡቅ ኣይኮነን ማለት፣ ክሓፍሩ ኣለዎም። ምክንያቱ እቲ ዓብዪ ክፋል ናይቲ ስደተኛታት ኤርትራውያን እዮም። ስለዚ ኣብ ኤርትራ ንሳቶም ሰላምን ፍትሕን ኣንጊሶም ነይሮም እንተዝኾኑ ሲ፣ እዚ መንእሰይና ሃፂ ኢሉ ኣይመወፀን ነይሩ ካብ ዓዲ። ስለዚ ንሳቶም ዝኾነ ዓይነት ሞራል ግራውንድ የብሎምን ንዓዲ እንግሊዝ ክኸሱ። ንዓዲ እንግሊዝ ዘይኮነ ንዝኾነ ዓዲ ክኸሱ ሲ ታሽሙ የብሎምን፣ ማለት ሞራል ባይታ የብሎምን። ጥራሕ ስቕ ኢልካ ናይ ዝኾነ ዓይነት ሃልኪ ክኸውን ይኽእል እዩ፣ ግን ጌጋ እዩ። ክሓፍሩ ኣለዎም፣ ከምኡ ክብሉ የብሎም በሃላይ ኣነ። እንተ ኢሎም ማለት እዩ፣ እንተዘይበሉ ከዓ እቲ ዝበለፀ እዩ። ሱቕ ተበሉ ይሓይሽ። ብ18 ከምፃኒ ደልየ፣ ብ18 ሚያዝያ ከም ዝገለፀቶ እዩ ቢቢሲ ገሊፅዎ ዘሎ። ኤርትራ ስደተኛታት ናብ ሩዋንዳ ዝመልስ ሕሱርን ዘይሞራላዊ ውጥን ብሪጣንያ ነቒፋ እያ ትብል እታ ኣርእስቲ ዜና። ሕጂ ኦልሬዲ መልሲ ሂብካ ኣለኻ፣ ኣይሰማዕኻን ስለ ዝበልካኒ። ሓቅኻ ኢኻ፣ ፅቡቅ ኣለኻ። ኣይተኸታተልኩዋ፣ ምናልባት ምስቲ ናይ ፆም ቅንያት ከዓ ቁሩብ ታሽሙ ፕሮግራማት ናይ ቀያየር እዩ። ዝኾነ ኮይኑ እዛ ዝበልኩዋ መልሲ እያ። ሱቕ ዝበለፀ ሓሳብ፣ ሱቕ ተበሉ ይሓይሽ። ንሕና ኦፍ ኮርስ ክሪቲሳይዝ ሱቕ ከዓ ለሚዶሞ እንዲዮም ማለት ኣብ ብዙሕ ከዓ ሱቕ እንዲዮም ዝብሉ። ኣብቲ ዘይድለ ግን ይዛረቡ። ኣብ ኩሉ ክገብርዋ ነይርዎም። ናይ ብሓቂ ክሓፍሩ ኣለዎም። እሳቶም ክሓፍሩ ኣለዎም። ንሕና እኮ ንብሪጣንያ ንወቅስ ወይ ንኣውሮፓ ንወቅስ እኮ ማለት መሰላት ስለ ዘሎ እዩ ናይ ምውቃስን ናይ ካልእን። ኣብ ኤርትራ ግን ከምኡ ዓይነት እውን መሰል የለን። ካልእ እቲ ዓዲ ብምሉእ ጅሆ ሒዝካ፣ ቁጠባ ናይቲ ሃገር ጅሆ ሒዝካ፣ መንእሰይ ናይቲ ሃገር ጅሆ ሒዝካ፣ ከም ድላይካ ትጣልዓሉ፣ ከም ድላይካ ትቐትሎ፣ ትኣስሮ ህዝቢ። እዚ ዝገብር ክዛረብ ከማን የብሉን፣ ክዛረብ የብሉን፣ ክሓፍር ኣለዎ። እቲ ተኻእለ ተሓነኸ ማለት እዩ። እንተዘይኮይኑ ከዓ ማለት መን ኢኹም ተበልዎም እንታይ ክበሃሉ እዮም? መን ኢኹም ንስኻትኩም? እዚ ኩሉ ኤርትራዊ ኣብ ስደት፣ ኣብ ግዜ መግዛእቲ ከማን ከምዚ ዓይነት ስደት ኣይነበረናን ኤርትራውያን። ኣብዚ ሕጂ ዘሎ ስደት ክትሪኦ ከለካ ማለት እዩ። ስለዚ ቅቡል ኣይኮነን፣ ዘሕፍር እዩ፣ መሕፈሪ እዩ። ያ፣ ናይ ሎሚ ዕላልና ወይ ወግዕና በዚ ክንውድእ ኢና። ተወሳኺ ክበሃል ኣለዎ ትብሎ እንተሎ ክትጠቅስ ዕድል ክበካ እየ። ምስቲ ዝወዓለ ናይ ፆም፣ ምስቲ ዘሎ ትር ዝበለ ወርሒ ብምዃኑ ነዊሕ ኣይክሕዘካን እየ። እታ ኣርእስትና እውን ኣፅብብ ክነብላ ብከምዚ ኢና ተሰማሚዕና። ንስለ ግዜኻ ንስለ መብርሂኻን ኣዝየ የመስግነካ። ብኣይ ወገን እንዳወዳእኹ እየ እንድሕር ተወሳኺ። የቐንየለይ። ኣነ እውን ብኣይ ወገን ዝብሎ እንታይ እዩ፣ እቲ ስደተኛታት ኣብዚ ዓዲ ዘሎ ኦልሬዲ ብሕጊ ጉዳያቱ ናይ ሕጊ ምኽርን ገለን እንዳረኸበ ከተዓራሪ ክፍትን ዝበለፀ እዩ። ነቲ ክመፅእ ዝፍትን ከዓ ካልእ ዝበለፀ ኣማራፂታት ተሎ ከዓ ፅቡቕ። ዝኾነ ኮይኑ እቲ ዘምፅኦ ዘሎ ምኽንያት ኣብ ዓዱ ናብራ ስለ ዝሰኣነ እዩ፣ ንቡር ክነብር ስለ ዘይከኣለ እዩ። ስለዚ እንታይ ክትብሎ ትኽእል? ኣይትውፃእ ክትብሎ ኣይትኽእልን ኢኻ። ኣብ ገሃነም ድሕር ኣሎ ሓደ ሰብ ካብታ ዘለዋ እሳት ብዝረኸባ መገዲ ክወፅእ እዩ ክፍትን። ስለዚ እቲ ቃልስና እንታይ እዩ? ኩሉ ግዜ ነዚ ጠንቂ ክትዓንተወይ ክንብሎ ዝፀናሕና ብዓለም ደረጃ ኢና ንሪኦ ነርና፣ ግን ባላ ብሃገርና እውን ደረጃ ኣብ ዓድና ዘሎ ጠንቂ ናይ ስደት እቲ ኣብኡ ሒዙ ዘሎ ጅሆ ሒዝዎ ዘሎ ነቲ ሃገር እሱ እዩ። ስለዚ እዚ ስርዓት እዚ ክእለ ከም ዘለዎ ንዑ ከዓ ኩላህና ክንፅዕርን ክንቃለስን ከም ዘለና ምእንታን ስደት ከብቅዕን ካልእ መከራታት ንኸብቅዕን በዚኣ ክዓፁ ፍትን። እንደገና ከዓ ደጊመ ነዞም ፅባሕ ዘብዕልዎ ዓርቢ ስቕለትን ካልኦትን ንፀወምቲ ከዓ ኩሎም ርሑስ በዓላትን ናይ ፆምን ናይ በዓላት ግዜን ይግበረልና። ኣብ ዓድና ከዓ ሰላምን ራህዋን ኮይኑ ስደተኛታት ንቕበለሉ ግዜ ከዓ የምፅኣልና። ኣሜን ንብል። ምክንያቱ ኩላና ኣብ ሓደ እዋን ስደተኛታት ኢና ነርና። ዓድና እውን እንተኾነ ብስደተኛታት ብዙሕ ተረቢሓ እያ። ሂስቶሪካሊ እንድሕር ሪኢኻያ ብሰሜን፣ ብደቡብ፣ ብምዕራብ ብኩሉ መፂኦማ እዮም ስደተኛታት። ኢንፋክት ክርስትና ኣብ ራብዓይ ክፍለ ዘመን እዩ ኣብ ኤርትራ ኣትዩ። እስልምና ኣብ ቀዳማይ ክፍለ ዘመን ናይ እስልምና ኣብ ሻውዓይ ክፍለ ዘመን በዚ ናይ እንታሽሙ ማለት እዩ፣ በዚ ናይ ካለንደር ናይ ኣውሮፓን ካልእን እንዳበልና ንጥቀመሉ። ስለዚ እቲ ዓዲ ስደተኛታት እንዳኣንገደ ካብ ስደተኛታት እንዳተረብሐ እዩ ፀኒሑ ማለት እዩ ክሳብ ሕጂ። ስለዚ ናብ ከምኡ ዓይነት ከዓ ክንምለስ እሞ ክሳብ ቀረባ ግዜ ኮሊፈካ ከይኮን እምበር ክሳብ ቀረባ ግዜ ሶማላውያን ነይሮም ኣብ ባፅዕ ብከምኡ መልክዕ ዝተቐመጡን ስርሖም ብግቡእ ዝሰርሑን ምንባሮም ኣነ ዝክር። ኣብ ባፅዕ ዘይኮነ ኣብ ኣስመራ ከይተረፈ ኣብ ኣኽርያ ሪጋ ሶማል ዝበሃል ኣሎ ፍሉጥ ቦታ። ኣብ በዓል ከረን ኣቑርደት ኣብ ኩሉ ከተማታት ናይ ኤርትራ ነይሮሞ እዮም። ደቂ ሶማል ጥራሕ ዘይኮኑ ደቂ ሃውሳ ነይሮም፣ ደቂ ናይጄርያ ካብ ቡርኪና ፋሶ ዝመፁ ካብ ምዕራብ ኣፍሪካ ንሓጂ ኢሎም ንፒልግሪሜጅ ክኸዱ ከለዉ ንመካ እግረ መገዶም ኣብ ዓመታት እዩ ዝወስደሎም በቲ ናይ ቀደም ጉዕዞ። ስለዚ ዓቕሚ ይስእኑ እሞ ኣብ ኤርትራ ዝተርፉ እንዳኸዱ ከለዉ ወይ ከዓ እንዳተመልሱ ከለዉ ኣብ ኤርትራ ዝተርፉ። ሕጂ እቲ መእንገዲ ዝኾነ ህዝቢ ምስ ረኸቡ ከዓ በቃ ምስኡ ኢንቲግሬት ገይሮም ክንደይ ከዓ ዝተሰውኡ ኣለዉ ካብኣቶም። ስለዚ ኤርትራ ኩሉ ዓለም ከዓ እቲ ዝማዕበለ ዓለም እንድሕር ሪኢኻያ ሃገራት ብስደተኛታት እዩ ማዕቢሉ። ስለዚ ዓድና ሰላም ክፍጠር ኣብ ክንዲ ፕሮዲውስ ዝገብር ናይ ስደተኛታት ኤክስፖርት ዝገብር ንስደተኛታት ኢምፖርት ዝገብር ደቂ ዓዱ ኣርውዩ እንደገና ንስደተኛታት እውን ኣምፅኡ ተቐቢሉ ኣእንጊዱ ንነፍሶም ከም ዝጥቀሙን ንሃገሮም ነቲ ኣዳፕት ዝገበርዎ ሃገር ከዓ ከም ዝጠቕሙ ምግባር እቲ ዝበለፀ እዩ። ናብኡ ከዓ ክንበፅሕ ኢና። ስለዚ ፀሎትናን ቃልስናን ይቐፅል ባህላ እየ በዚ እዋን እዚ። የመስግነካ። ኦኬ።